ከመይ ቀኒኹም? ሰላም ንዓኹም ይኹን። እግዚኣብሔር ይባረኽ። ናሆሚና ኣለኻ ዶ ትኸውን? እግዚኣብሔር ይመስገን። እግዚኣብሔር ሎሞን ንህዝቡ ይዛረብ እዩ። ኣሜን። ዓንተ ወይ መዘምራን ክዝምሩ ከለዉ ደስ ኢሉኒ። ሞት፣ ሃሌሉያ። እሱ ምስ መጸ ሞት ዘበለ ይስበር። ሓደ ቃል እግዚኣብሔር ከንብብ እሞ ሽዑ ብኡ ክንጸሊ ኢና። ብኡ ኸዓ ናብ ቃል እግዚኣብሔር ክንሓልፍ ኢና። ሎማዓንቲ ኣብ ልበይ ዘሎ ቃል ንማሕበር ሳርዴስ ዝተዋህበ ቃል እዩ። ከምዚ ይብል፣ ናብ መልኣኽ ማሕበር ሳርዴስ ጸሓፍ፣ እቲ ሸውዓተ መናፍስቲ ኣምላኽን ሸውዓተ ከዋኽብትን ዘለዎ ከምዚ ይብል ኣሎ፣ ኣነ ንግብርኻ እፈልጦ ኣለኹ፣ ህያው ተብሂልካ ትስመ ኣሎኻ፣ ግናኸ ምዉት ኢኻ። ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብክዎን እሞ፣ ንቑሕ ኩን፣ ነቶም ክሞቱ ደልዮም ዘለዉ ድማ ካልኦት ኣበራትዓዮም ይብለና። ደጊም ከመይ ጌርካ ከም እተቐበልካ ከም ዝሰማዕካን ዘክር፣ ሓልዎ፣ ተነሳሕ እውን። እንተ ዘይተነቓሕካ ግና ከም ሰራቒ ክመጸካ እየ፣ በየነይቲ ሰዓት ከም ዝመጸካ ኣይትፈልጥን ኢኻ ይብል። ሃሌሉያ፣ ሃሌሉያ። እስኪ ልብና ንኽፈት። እግዚኣብሔር ቃሉ ይሰድድ፣ ካብ ጎዳጉዲ ኸዓ የውፅእ። ኣሜን። ሃሌሉያ። ሄለለለለ በሾንዳ ባራሃየ። ሃሌሉያ። ሃሌሉያ። ራቦ ሸላላላ ባዳማማ። ቃልካ እንዳለኣኽካ፣ ሃሌሉያ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ኢየሱሰይ ኣሎኻኒ። ትሕት ኢለ ኣብ እግርኻ ካባኻ ክመሃር ይሕሸኒ። ሃሌሉያ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ፍትወይ ኣሎኻኒ። ትሕት ኢለ ኣብ እግርኻ ካባኻ ክመሃር ይሕሸኒ። ሃሌሉያ፣ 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 ሃሌሉያ። ማርያም ድማ ካብኣ ዘይውሰድ ግደ ሓርያ ኣላ። ምስኡ ግጅም ምባል ክንደይ ይጥዕም። ሃሌሉያ። ካብ እግሩ ምምሃር ክንደይ ይጥዕም። ሃሌሉያ። ቃሉ ልኢኹ ይፍውስ፣ ካብ ጎዳጉዲ የናግፍ። ሄሎ ራባ ሸሌሌ። በቲ ዝወደቕናሉ ጎዳጉዲ ቃሉ ልኢኹ ክፍውሰና ናይ እግዚኣብሔር ኣብዚ ጉባኤ ኣሎ፣ ናይ እግዚኣብሔር መንፈስ። ሃሌሉያ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ሃሌሉያ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ሃሌሉያ። ቃልካ እስኪ ኣእዳውና ኣልዒልና ተሲእና ካብ ዘለናዮ ትፍውሰኒ ካብቲ ጎዳጉደይ ተውፅኣኒ። ሃሌሉያ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። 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 ሃሌሉያ። ነታ ልባ ዝተኸፍተ ቃል መጽእ። ሃሌሉያ። ቃሉ ይልእኽ፣ ካብ ጎዳጉዲ ድማ የናግፍ። ቃልካ ለኣኽ እግዚኣብሔር። ኣብ ሕማም ጎዳጉዲ ዘሎ ካብ ሕማሙ ንዝወፅእ ቃልካ ለኣኽ። ኣብ ሕማም ምድቃስ ምትኻስ ዘሎ ቃልካ ዘውፅእ ቃልካ ለኣኽ። ሃሌሉያ። ራባሸለለበያ ሄለለለባጋሶንዳላባያ። ሃሌሉያ። ሆሊ ጎስት የግራባየጌ ሄላማሳንዳላባጋየ። ሃሌሉያ። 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 ብሩኽ ናይ እግዚኣብሔር መንፈስ ተመስገን፣ ነመስግነካ ኣሎና። ቃልካ ንህዝብኻ ስለ ትልእኽ ተመስገን። ካብ ጎዳጉዲ ስለ ተውፅእ ተመስገን። ሃሌሉያ። ካብ ምዉታት፣ ሃሌሉያ። ኣልዓዛር፣ come out። ላዛረስ፣ come out። ሎማዓንቲ መቓብር መቓብር ዝጨኑ ህይወት፣ ሞት ሞት ዝጨኑ ህይወት፣ ቅዛድቓስ ዝቐረበ ህይወት መንፈስካ ስለ ዘንቅሖ፣ መንፈስካ ስለ ዘተንሶ፣ መንፈስካ እግዚኣብሔር ፍንሕንሕ ክሳዕ ዝብሎ፣ ሃሌሉያ፣ ብእግሪ ብዙሓት ኣትዩ ደው ስለ ዘብል ኣመስግነካ ኣለኹ። መንፈስካ፣ ሃሌሉያ፣ ብዘይ ሓመሳ ክሳዕ ዝስገር ሓይሊ፣ ካብቲ መቕደስ ዝወፅእ ዝነበረ ሓይሊ፣ ኤላማሰየ፣ ሃሌሉያ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ሃሌሉያ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ስለዚ እየ ኩሉ ግዜ ናብአን ዘቕልብ፣ ናብተን ቃላትካ። ስለዚ እየ ኩሉ ግዜ እዝነይ ዘድንን ክሰምዓካ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ሃሌሉያ። ቃልካ እናለኣኽካ ትፍውሰኒ ካብቲ ጎዳጉደይ ተውፅኣኒ። ሃሌሉያ። ናይ እግዚኣብሔር መንፈስ ቃልካ ስለ ትሰድድ ተመስገን። ንነፍሲ ወከፍ ካብ ዘለዎ ጎዳጉዲ ስለ ተውፅእ ተባረኽ። መንፈስካን፣ ሃሌሉያ፣ ግዜና ንበካ ኣሎና። ናይ እግዚኣብሔር መንፈስ ያካራቦየ። ሃሌሉያ። ልብና ንኽፈት። ናይ እግዚኣብሔር መንፈስ ኣብ ማእከልና ኣሎ። ዝስበር ክሰብር፣ ሃሌሉያ። ዝድቆስ ከውፅእ፣ ሃሌሉያ። ዝተቐብረ ጸጋ ፍንሕንሕ ከብል፣ ሃሌሉያ። ሸጋማየ፣ ሃሌሉያ። ጎይታ ተመስገን። ሃሌሉያ። I give you glory. You are the most high God. ሃሌሉያ። ሃሌሉያ። ቃልካ ትልእኽ ሎማዓንቲ፣ ካብ ጎዳጉዲ ተውፅእ። ቃልካ ትልእኽ ሎማዓንቲ፣ ራእይ ትህብ። ቃልካ ትህብ ሎማዓንቲ፣ ነቲ ዝጸልመቶ ተብርህ። ኣታ ደቂስካ ዘለኻ እግዚኣብሔር ከብርሃልካ እዩ እሞ ተስእ ትብል። ሃሌሉያ። ኣመስግነካ ኣለኹ። ክብሪ ኩሉ ንዓኻ ይኹን። ኣሜን። ስሙ ይባረኽ። ኣሜን። ቃሉ ኣዝዩ ግሩም እዩ። ኣሜን። ስለዚ እዩ ዝብለና፣ ወደየ ናብ ቃላተይ ኣድህብ። ኣሜን። ናብ ዘረባይ ከኣ እዝንኻ እንታይ ግበር? ኣድንን። ንዝረኸበን ህይወቱ፣ ንብዘሎ ስግኡ ከኣ ፈውሱ እየን። ስለዚ ካብ ኣዒንትኻ ኣይተርሕቀን፣ ኣብ ውሽጢ ልብኻ ከኣ። I love the word of God። ኣብ መከራይ መጸናንዒ ኢሉ ሃዋርያ ጳውሎ፣ I mean ዳዊት። The word of God፣ ናይ እግዚኣብሔር ቃል ንዝኾነ ይኹን ዓይነት ኩነታት መፍትሒ ኣለዎ። How dynamic it is፣ ብጣዕሚ እዩ ዝገርመኒ። ከምቲ ትደልዮ ኮይኑ እዩ ዝግለጸልካ ኣብታ ሲቹዌሽን። That's why ቃል እግዚኣብሔር ፈጺሙ ዘይመኖ፣ የሱስ ዘይምኖ። ትማሊ ከም ፈዋሲ ይግለጸልካ፣ ሎማዓንቲ ከኣ ብኻልእ ነገር ምስ ተሸገርካ ከኣኒ ከምታ ሎማዓንቲ ተድልየካ ኮይኑ ይግለጸልካ። ኣብ ዘመናት ኩሉ ሲ ንደቂ እስራኤል ከም ጀሆቫ ጃይራ ኣብቲ ፕሮቪዥን ዝውሕዶም፣ ኣሜን፣ ከም ጀሆቫ ራፋ ኣብቲ ፈውሲ ዘድልዮም። ሕልንኦም ክዓርብ ከሎ፣ ሎምስ ዝረድኣና የለን ክብል ከሎ፣ I am who I am, the present help። እቲ ዘለኹ እየ ዘለኹ፣ ኣብታ ግዜ እቲኣ ዝኸውን ረዳኢ። ስለዚ ኣብ ናብ ማሕበር ሳርዴስ ክግለጸላ ከሎ ከኣ ብጣዕሚ እዩ ዝገርመኒ። እቲ ቃል ከምቲ ዘንበብናዮ እንታይ ኢልዎ ደሎ? ካብ ራእይ 3:1 ጀሚርና ብምሉኡ እቲ ምዕራፍ እንድሕር ቀጺልኩም ክሳዕ ታሕቲ ንሰብ ሳርዴስ ዝተዋህበ ቃል፣ ናብ መልኣኽ ማሕበር ሳርዴስ ጸሓፍ። እቲ ሸውዓተ መናፍስቲ ኣምላኽ፣ ሸውዓተ ከዋኽብቲ ዘለዎ ከምዚ ይብል ኣሎ። ኣነ ንግብርኻ ይፈልጦ ኣለኹ፣ ህያው ተባሂልካ ትስመ ኣለኻ፣ ግናኸ ምዉት ኢኻ። ይገርመኒ እዩ። ጎይታሲ ዝተክኽ ጥዋፍ ዘየጥፍእ እዩ። ንእሽቶ ጭንጭለ፣ ንእሽቶ ብርሃን ዘይንዕቕ እዩ። ጎይታ ባዕሉ ምዉት ኢኻ ክብለካ ከለኹ ግን you dead. You dead. ምዉት ኢኻ። ካብ ኩሉ ዘፍርሃካ ኸኣ እንታይ እዩ? ህያው ተባሂልካ ትስመ። ህያው ከብሎ ዝኽእል፣ ሰባት ህያው እዩ ከብልዎ ዝኽእል፣ ብዒንቲ ሰባት ዝረአ ህያው ዘምስሎ ነገር ኣሎ። ኣብታ ማሕበር ሳርዴስ ህያው ትመስል እያ። እቲ ኣክቲቪቲስ ናይ ወርሽፕ ኩሉ ሻዕ ኣሎ። ፕሮባብሊ እቶም መዘምራን ከም ዘለዎ ኣለዉ። ኮታ እቲ ዝስራዕ ክህሉ ክእል እዩ። ስለዚኦም ድማ ሰባት ህያው ኢሎም እዮም ዝሰምይዎ። እቲ ህያው ክገብሮ ዝደሊ ዝኽእል ኣክቲቪቲ ኣብታ ማሕበር ሳርዴስ ብሰባት ኣዒንቲ ክጥመት ከሎ ይረአ ነይሩ እዩ። But when God sees፣ የሱስ ክሪኦ ከሎ ግን ምዉት ኢኻ ኢልዎ። ብጣዕሚ ዘፍርሕ። ኣታ ደው ኢልካ ዘለኻ ከይትወድቕ ተጠንቀቕ ብለካ። ደው ኢለ ኣለኹ እንዳበልካ ለካ ምውዳቕ ኣሎ። ብጣዕሚ እዩ ዝገርመኒ። ሕጂ ግን የሱስ ክርስቶስ፣ ሃሌሉያ፣ ኩሉ ሻዕ መፍትሒ ሒዙ እዩ ዝመጽእ። ከምቲ ነቲ ግዜ እቲ ዘድልየካ ሲቹዌሽን እዩ ዝግለጸልካ ማለት እዩ። ስለዚ ከም ከመይ ኮይኑ እዩ መጺኡ ዘሎ? ደሓር ክንሪኦ ኢና። By the way፣ ናይዚ ኣርእስተይ ቀንዲ ጽምኣት ዝብል እዩ። ግን ምናልባት ሽፍት ዝገበርኩ ከይመስለኩም፣ እቲ ክስታይ ናብቲ ጽምኣት ዝብል ወይ ድማ ናብቲ ናይ እግዚኣብሔር ነገር ምድላይ ዝብል ቅድሚ ምእታወይ፣ እንታይ ክትደልዩ ኣለኩም? ምኽንያቱ ነታ ማሕበር ሙት ኢኻ ዝብሎ ዘሎ፣ ሙት ቤዚካሊ እንታይ እዩ? ክበልዕ ይብል ድዩ? ክሰቲ ይብል? ሓሚመ ይብል? ጸሚመ ይብል? ነብሳት እንዳሞታ እንዳበላ ይስምዖ? ሙት ኢዝ ሙት። ስለዚ እንታይ እዩ ዝብሎ ዘሎ? ህርፋን ናይ ጽምኣት፣ ህርፋን ናይ መንፈሳዊ ነገር። እቲ ኣክቲቪቲኻ ኣሎ፣ ግናኸ ክትበልዕ ጥሜት የብልካ፣ ክትሰቲ መንፈሱ ጽምኣት የብልካ። ትኣቱ ትወጽእ ግን ዲፍረንስ ኣይገብርን እዩ። ነብሳት ይጓርታ ኣለዋ፣ ክትምንዝዕ ሓይሊ የብልካን። ፓራላይዝ ኢኻ እዩ ዝብሎ ዘሎ። ስለዚ ክጸምእ ከም ዘለዎ፣ ናይ እግዚኣብሔር ሓይሊ ክደሊ ከም ዘለዎ፣ በቲ ሓይሊ ተጠቒሙ ከዓኒ ግብሩ ህያው ዝኸውን፣ ሓይሊ ዘለዎ ኣገልግሎት፣ ሓይሊ ዘለዎ ስርሓ፣ ሓይሊ ዘለዎ ኣክቲቪቲ ንኽገብር እዩ ዝግለጸሉ ዘሎ። ስለዚ እቲ ቀንዲ ርእስተይ ጽምኣት ወይ ድማ ካብ ሞትካ ተንስእ ዝብል እዩ ክኸውን። ግን ቅድሚኡ እንታይ ኢሉ ሒዙ መጺእዎ ኣሎ? ብጣዕሚ ኣገዳሲ ስለ ዝኾነ እቲ ኮንቴክስት ክንርድኦ ናብኡ ሽፍት ዝገበርኩ ከይመስለኩም ሓዙኒ ኢኹም ሕራይ። ስለዚ እንታይ ይብሎ ኣሎ? ናብ መልኣኽ ማሕበር ሳርዴስ ጸሓፍ። እቲ ሸውዓተ መናፍስቲ ኣምላኽን ሸውዓተ ከዋኽብቲ ዘለዎን ከምዚ ይብል ኣሎ። ነዚአን ክንርእየና ሎማዓንቲ። ቅድሚ ሽዑ ናብቲ ጽምኣት ዝብል ክኣቱ እየ፣ ናብቲ ሙት ኢኻ ዝብል ማለት እዩ፣ ናብቲ ንግብርኻ እፈልጦ እየ ዝብል። ሕጂ እዚ ሸውዓተ መናፍስቲ ኣምላኽን ሸውዓተ ከዋኽብቲ ዘለውዎ እንታይ ምስጢር ኣለዎ? ናብ ሓደ ዝሞተ ኢሉ ዝቖጽሮ ዘሎ ጎይታ ዝመጽእ ዘሎስ፣ what is he coming with? ከመይ ኮይኑ እዩ ዝመጽእ ዘሎ ጎይታ ናብኡ? እታ ሸውዓተ ከዋኽብቲ ዝብሎ ዘሎ ኣብቲ ቅድሚኡ ዘሎ ብግልጺ ኣቢልዎ ኣሎ። እቶም መላእኽቲ ናይተን ሸውዓተ ማሕበራት እዮም። ምሽ? እተን ሸውዓተ ቀወምቲ ቀንዴል ናታተን ከኣ ሸውዓተ ኣብ ኢዱ ሸውዓተ ከዋኽብትን ሸውዓተ ቀንዴልን ዝሓዘ ዝበልና። ሕጂ እቶም ሸውዓተ ከዋኽብቲ ዝብሎም ዘሎ ናይተን ሸውዓተ ማሕበራት ናታቶም ሊደርስ ወይ ድማ፣ I don't know፣ ማሕበር፣ ጓሳ ማሕበር ዲና ክንብሎም ወይ መራሕቲ እዮም። እታ ብቕድሚያ ዘላ ግን እቲ ሸውዓተ መናፍስቲ ኣምላኽ። የሱስ ክርስቶስ ናብኡ ክመጽእ ከሎሲ እቲ ሸውዓተ መናፍስቲ ኣምላኽ ዘለዎ ይብል ኣሎ። ሕጂ እዚኣ ክትርድኣና ደልየ ኣለኹ ቅድሚ ናብቲ ጽምኣት ምእታውና። ሸውዓተ መናፍስቲ ኣምላኽ እንታይ እዩ ዝብል ዘሎ? What does it mean? ንሕና ንፈልጦ መንፈስ እግዚኣብሔር ሓደ እዩ። እንታይ ማለት እዩ ሸውዓተ መናፍስቲ? የሱስ ክርስቶስ እዩ ኸዓ ባዕሉ ዝመጾ ዘሎ። ሸውዓተ መናፍስቲ ኣምላኽ ዘለዎ እዩ የሱስ ባዕሉ ክግለጽ ከሎ ማለት እዩ። ሕጂ ኣብ ምንታይ ክትርእዩለይ ይደሊ ኣለኹ? ራእይ ዮሃንስ 4:5ን ራእይ ዮሃንስ 5:6ን መታን እቲ ጽሑፍ ክርድኣና። ኣብ 4:5 ከምዚ ኢሉ ኣሎ፣ ካብቲ ዙፋን ከኣ መባርቕን ደሃያትን ነጎዳታትን ወጸ። ኣብ ቅድሚ እቲ ዙፋን ከኣ ሸውዓተ መብራህቲ ሓዊ ይነድድ ነበረ። ክንደይ? ሸውዓተ መብራህቲ ሓዊ ይነድድ ነበረ። ንሳቶም እቶም ሸውዓተ መናፍስቲ ኣምላኽ እዮም። ኣብቲኣ እንታይ ኢሉ? እቲ ሸውዓተ መናፍስቲ ኣምላኽ ዶ ኢልዎ የሱስ ክርስቶስ ክመጽእ ከሎ? ኣብዚኣ ከኣኒ ኣብ ቅድሚ እቲ ዙፋንሲ እቶም ሸውዓተ መናፍስቲ ኣምላኽ ይብለና ኣሎ። ንሶም ከኣኒ እቲ ሸውዓተ መብራህቲ ሓዊ ዝነዱ ዝነበሩ ንዖም እንታይ ኢልዎም? ሸውዓተ መናፍስቲ ኣምላኽ ኢልዎም። ንኺድ ኣብታ 5ን 6ን ከኣ፣ ኣብ ምዕራፍ 5:6 ከኣኒ፣ ኣብ ማእከል እቲ ዙፋን ከኣ እቶም ኣርባዕተ እንስሳን ኣብ ማእከል እቶም ሽማግለታትን ተሓሪዱ ከም ዝነበረ ዝመስል ገንሸል ደው ኢሉ ርኤኹ። ንሱ ሸውዓተ ቀርንን ሸውዓተ ዓይንን ኣለውዎ። ንሳቶም ከኣ እቶም ናብ ብዘላ ምድሪ እተላእኩ ሸውዓተ መናፍስቲ ኣምላኽ እዮም። ሕጂ የሱስ እዩ ንርእሱ እቲ ተሓሪዱ ዝመስል ዝብለና ዘሎ። እንታይ ኣለዎ ኢሉ? ሸውዓተ ቀርንን ሸውዓተ ዓይንን። እሳቶም ከኣ እንታይ ኢልዎም? ናብ ብዘላ ምድሪ ዝተላእኩ ሸውዓተ መናፍስቲ ኣምላኽ እዮም። ስለዚ ኣብ ሰለስቲኦም ሸውዓተ መናፍስቲ፣ ሸውዓተ መናፍስቲ፣ ሸውዓተ መናፍስቲ ኣምላኽ እዮም። ምስ ኩሎም ከኣ መን እዮም ዘለዉ? ኣብ የሱስ እዮም። ስለዚ የሱስ ክርስቶስ እዚ ሸውዓተ መናፍስቲ ሒዙ እዩ ናብታ ሞይታ ትበሃል ዘላ ሳርዴስ ዝመጽእ ዘሎ። ሕጂ ናብ ብዘላ ዓለም ዝተላእኩ ክብል ከሎ ከዓ እንታይ እዩ? እዞም መናፍስቲ እዚኦም ድብሎም ዘሎ ወይ እዚ መንፈስ፣ እዚ መንፈስ ቅዱስ እዩ። ቤዚካሊ ክንሪኦ ኢና። እቲ መንፈስ ቅዱስ ግን ሸውዓተ መናፍስቲ ዝበሃል ዘሎ ታሕቲ ክንሪኦ ኢና ብዝርዝር። ክግለጽ ከሎ ብዕይኡ ብኻልእ መንፈስ ቅዱስ ባዕሉሲ ብኻልእ ሽዱሽተ ዝተፈላለየ ዓይነት ጸጋታት ወይ ድማ ስኪልስ ዲና ክንብሎ ወይ ድማ ኣይ ዶንት ኖ ኣብ ደቂ ሰባት ሲ ዘኽእል ዓይነት ናይ ዕዮታት መዳያት እንዳተገልጸ እዩ ሸውዓተ መንፈስ ድብሎ ደሎ እምበር መንፈስ እግዚኣብሔር እዩ። ሕጂ ናብ ብዘላ ዓለም ዝተላእኩ ማለቱ ኣብቲ ግዜ እቲ እዝን ኣብዚ ናይ መወዳእታ ግዜ እዩ። ናብ ብዘላ ዓለም ተላኢኹ ዘሎ መን እዩ? መንፈስ ቅዱስ እዩ። ምሽ ኣነ ምስ ከድኩ፣ ኣነ እንተኸድኩ ይሕሸኩም፣ ኣነ እንተኸድኩ ሲ እቲ መጸናንዒ መንፈስ ቅዱስ ክመጸኩም ኢሉ፣ ንሱ ኸዓ ዝበልኩኹም ዘበለ ከዘክረኩም እዩ ይብለና፣ ክምህረኩም እዩ ይብለና። ምሳኹም ኮይኑ ክዓዩ ከም ዝኾነ ኣብ ብምሉኡ ወንጌላት ብፍላይ ኣብ ዮሃንስ 14ን 16ን ጽቡቕ ገይሩ የሱስ ነጊርና ኣሎ። ስለዚ ኣብ ብዘላ ዓለም ተላእኩ ዝብሎ ዘሎ ተላኢኹ መንፈስ ቅዱስ ይዓይ ስለ ዘሎ ኣብዛ ምድሪ። ደሓር ኣብ ምንታይ፣ እዚ ድማ እዚ መናፍስቲ ክብል ከሎ ብዙሕ ግዜ ኣብ ባይብል ብፍላይ ኣብቲ ናይ ኢንግሊሽ መንፈስ ናይ ሰብን መንፈስ ናይ እግዚኣብሄርን በበይኑ እዩ ዝጽሕፎ። መንፈስ ናይ ሰብ ክኸውን ከሎ ስፒሪት ስሞል s እዩ ዝጥቀም። ካፒታል S እንድሕር ገይርዎ ንናይ እግዚኣብሔር መንፈስ እዩ ዝምልከት። ሕጂ ኣብዘን ኩለን ድበልኩኹም እዞም መናፍስቲ ኣምላኽ ዝብሎም ዘሎ ካፒታል S እያ ዘላ። ሚኒንግ ምስ ናይ መንፈስ ሰብ ኣይኮነን፣ መንፈስ እግዚኣብሔር እዩ ዘመልክት ማለት እዩ። ኣብ ናይ እንግሊሽ ቸክ ክትገብርዎ ትኽእሉ ኢኹም። ካልእ ተመሳሳሊ ከም ዝረኣይ ዝረኣየ መን እዩ እንተ ደኣ ኢልና፣ እዚ መንፈስ እዚ እምበኣር መንፈስ ቅዱስ እዩ። ኣብቶም ቅዱሳን ኣብዚ ግዜ እዚ ዝሰርሕ ዘሎ ንሱ እዩ። ኣብ ብሉይ ኪዳን እውን ኣብቶም ባሮቱ፣ ኣብቶም ንዕኡ ዝኣምኑ እንዳተገልጸ ዝዓይ ዝነበረ፣ ናይ እግዚኣብሔር ስራሕ ዝሰርሕ ዝነበረ፣ ዘሳልጥ ዝነበረ፣ ነታ ቤተ መቕደስ ክሰርሕዋ ንበዓል ዘሩባቤል ደገፍ ዝኾኖም፣ ጥበብ ዝኾኖም፣ ምስትውዓል ዝኾኖም፣ ሓይሊ ዝሃቦም መን እዩ ነይሩ እንተ ኢልና፣ መንፈስ እግዚኣብሔር እዩ። እዚ መንፈስ እዚ እዩ። ምኽንያቱ ኣብ ዘካርያስ እንተ ደኣ ርኢና፣ ኣብ ምዕራፍ 4 ቁጽሪ 2 ራእይ ርእዩ ምሽ፣ እቲ መልኣኽ እንታይ ትርኢ ኣለኻ ምስ በሎሲ፣ እንታይ ኢልዎ? እንሆ ሓደ ቀዋሚ ቀንዴል፣ ኩሉ እንትንኡ ወርቂ፣ ኣብቲ ርእሱ ኸዓ ሸውዓተ መብራህቲ ዘለዎ፣ እቲ መብራህቲ ኸዓ ሸውዓተ ሻምብቆታት ኣለዎ ኢልዎ። ሕጂ እንታይ ዝርኢ ነይሩ? ሓደ ቀዋሚ ቀንዴል ከምዚ ኢሉ፣ ከምዚ መስቀል ዘለዎ፣ እንዳ ዘይቱ ኣለዎ፣ ሸውዓተ ቀንዴላት ከዓኒ፣ ኣይ ሚን፣ ሸውዓተ ሻምብቆታት፣ ሰለስተ በዚ፣ ሰለስተ በዚ ዋላ ንስኣሎ፣ ብርሃን ከኣ ይነድድ ነይሩ ኣብኡ። ሸውዓተ ብርሃናት ይነድድ ነይሩ። ደሓር ኣብ ቁጽሪ 6ን 7ን ውርድ ኢሉ፣ እንታይ እዩ እዚ ኢሉ ምስ ሓተቶ፣ ዝተዋህቦ መልሲ እንተ ደኣ ርኢና፣ እዚ እቲ ንዘሩባቤል ዝተዋህበ ቃል እዩ ይብለና። ንሱ ኸኣ እቲ ንዘሩባቤል ዝተዋህበ ቃል እንታይ ነይሩ? ኣይ ብኽእለትን ኣይ ብሓይልን ግናኸ ብመንፈሰይ፣ ሚኒንግ እቲ ዝረኣኻዮ መንፈሰይ እዩ። ብመንፈሰይ እምበሪ ብሓይልን ብኽእለትን ኣይኮነን እቲ ዕዮ ናይ ቤተ መቕደስ ክዕየ። ንፈልጦ ኢና ኣብቲ ግዜ እቲ ኣብ ከመይ ዝበለ እዩ እዚ ራእይ ዝመጺና እንተ ደኣ ኢልና፣ እቲ ዕዮ ናይ ቤት ኣምላኽ ተቋሪጹ፣ ህዝቢ እስራኤል ልቡ ጀጅዩ፣ ኣብ ስደት ፋሕፋሕ ኢሉ ከሎ እዩ ሽዑ ንዘሩባቤል እዚ ቃል እዚ ዝመጾ ዘሎ። እተን ኣእዳውካ ዝጀመረአን ስራሕ እንታይ ክገብራ እየን? ክፍጽማ እየን። ክፍጸማ ከለዋ ግን እንታይ? ብሓይልኻ ኣይኮነን፣ ብኽእለትካ ኣይኮነን፣ ብጉልበትካ ኣይኮነ፣ ብንብረትካ ኣይኮነ፣ ግናኸ ብሓይለይን እንታይን? ብመንፈሰይን እዩ። ስለዚ መንፈሱ እዩ ዘርእዮ ነይሩ ብኸምዚ ዓይነት ስእላዊ። ዘ ሸውዓተ ብርሃናት ኣብዚ ዝረኣናዮም ልክዕ ከምኡ እዩ ማለት እዩ። ስለዚ ኣብቲ ብሉይ ኪዳን ልክዕ ከምኡ እዚ መንፈስ እዚ ኣብ ባሮቱ ኮይኑ ዝተገልጸ እንታይ ኢልዎ? ደጊም ኣንታ ዓቢ ከረን ንስኻ መን ኢኻ? ኣብ ቅድሚ ዘሩባቤል ከዓ ጎልጎል ክትከውን ኢኻ። ምኽንያቱ ሕጂ መን መጽእ ኣሎ? መንፈስ እግዚኣብሔር መጽእ ኣሎ። ጸጋ ጸጋ እንዳተባህለ ክጭደር እንከሎ ሽዑ ነቲ ርእሲ ማእዘን እንታይ ክገብሮ እዩ? ከውፅኦ እዩ። እግዚኣብሔር ይባረኽ። ጸጋ ጸጋ እምበኣር ዝተገልጸ ኣብ በዓል ዘሩባቤል እንታይ ክኸውን እዩ? እታ ቤት መቕደስ ተሃኒጻ። እግዚኣብሔር ይባረኽ። እቲ ርእሲ ማእዘን ዝኾነ ጎይታ የሱስ ክርስቶስ እግዚኣብሔር ባዕሉ ኣብታ ዝተሰርሐት መቕደስ መታን ክኸብር፣ ርእሱ ክወፅእ፣ ኣብ ቤቱ ክኸብር። ሃሌሉያ። ጸጋ ጸጋ ናብኦም ክወርድ ነይርዎ። This is the same spirit. ሃሌሉያ። ኣብዚ ዘመን እዚ ጸጋ ኣብ ህዝቡ፣ ጸጋ ኣብ ልዕሊ ህዝቢ እግዚኣብሔር ተገሊጹ፣ ነቲ ምጽኣት ዘቀላጥፉ፣ ብሓዊ ዝዋናጨፉ፣ ብሓይልን ብኽእለትን ዘይኮነ ብናይ እግዚኣብሔር መንፈስ ዝሕዝ ዘይብሎም ሓይልታት ጸልማት ደው ዘብሉ፣ ሓይልታት ጸልማት ዘንበርክኹ፣ ሰንሰለታት እንዳጠበጣጠሱ ካብ ሲኦል ዝምንዝዑ ሰባት ጸጋ ክግለጽ እዩ። ኤራባስካንታ ጸጋ ጸጋ እንዳተባህለ ክግለጽ እንከሎ፣ ሃሌሉያ፣ ርእሲ ማእዘን ከውፅኦ እዩ። ጸጋ ማኒፕሌት ንክኸውን ኣይኮነን። ጸጋ ናይ ረብሓ መገባብሮ ክኸውን ኣይኮነን። ጸጋ ግን ነቲ ርእሲ ማእዘን ጎይታ ኢየሱስ ክርስቶስ ኣጉሊሑ ዘርኢ ጸጋ። ኤክራባስያንዳ ኣብዚ ዘመን እዚ እምበኣር እዚ ጸጋ እዚ ሒዙ እዩ ኢየሱስ ክርስቶስ ነታ ሞይታ ትበሃል ዘላ ሳርዴስ ዝመጻ ዘሎ። ሃሌሉያ። ርእሲ ማእዘን መን እዩ? እቲ ነደቕቲ ዝነዓቕዎ እምኒ ንሱ እንታይ ኮይኑ? ርእሲ ማእዘን። ስለዚ ጸጋ ዝመጽእ ነቲ ርእሲ ማእዘን ጎይታ ኢየሱስ ክርስቶስ ከጉልሕ እዩ። ጸጋ ዝመጽእ ናይ ሰባት ኢንዲቪጁዋልስ ኔም ክዓቢ ኣይኮነን። ጸጋ ዝመጽእ ንኻልእ መገባብሮ ረብሓ ክኸውን ኣይኮነን። ጸጋ ናይ ምንጪ ናይ ኢንካም ኣይኮነን። ጸጋ ነቲ ርእሲ ማእዘን ጎይታ ኢየሱስ ክርስቶስ ዘጉልሕ። ሃሌሉያ። ሶ እዚ ሸውዓተ መናፍስቲ ኣምላኽ ሒዙ ይመጾም ኣሎ ማለት እዩ። ሕጂ እንታይ ብዝርዝር ክርዳእኩም እንታይ ደሊ ኣለኹ? እዚ መንፈስ እዚ እንታይ እዩ እቲ ሸውዓተ ድበሎ? ኣብ ምንታይ ኬድና ክንሪኦ ንኽእል? ኣብ ኢሳያስ 11 ቁፅሪ 2 እንተ ደኣ ርኢና ንጎይታ የሱስ ክርስቶስ ትንቢት እዩ ገና ከይመጽእ ከሎ እዩ። ሓደ ጥጥዒ ካብ ጉንዲ እሰይ ክወፅእ እዩ፣ ክጭብጭብ እዩ። ሓደ ጨንፈር ከዓ ፍረ ክፈሪ እዩ። ኣብኡ ኢሉ ሽዑ መን ክዓርፍ ኢልዎ? መንፈስ እግዚኣብሔር። ኣብኡ ሕጂ ሸውዓተ ገይሩ ገሊፅዎ። ኣብኡ መንፈስ እግዚኣብሔር ሓደ፣ መንፈስ ጥበብን ኣእምሮን ክንደይ? ሰለስተ። መንፈስ እግዚኣብሔር፣ መንፈስ ጥበብን ኣእምሮን፣ መንፈስ ምኽርን ሓይልን ክንደይ? ሓሙሽተ። መንፈስ ፍርሃት እግዚኣብሔርን ፍልጠቱን። ስለዚ መንፈስ ቅዱስ ባዕሉ እዩ፣ ግን ብመንፈስ ጥበብ፣ መንፈስ ኣእምሮ፣ መንፈስ ምኽሪ፣ መንፈስ ሓይሊ፣ መንፈስ ፍርሃት እግዚኣብሔር፣ መንፈስ ፍልጠቱን እንዳኾነ ኣብቲ ማሕበሩ ክዓይእ እንከሎ ነዚ ሸውዓተ መናፍስቲ ዝብሎ ነበሩ ማለት እዩ። ስለዚ ናብታ ሳርዴስ ዝመጾ ዘሎ መንፈስ ጥበብ ሒዙ እዩ። ኣሜን። ናብ ሳርዴስ ዝመጾ ዘሎ መንፈስ ምስትውዓል ሒዙ እዩ። ኣሜን። መንፈስ ምኽሪ፣ ሃሌሉያ። መንፈስ ሓይሊ፣ ሃሌሉያ። ነቲ ሞይቱ ዘሎ ሃይ ኣግራባሻ ካብቲ መቃብር ዘውፅእ መንፈስ ፍርሃት እግዚኣብሔር፣ መንፈስ ፍልጠቱ እዚ ሒዙ እዩ ዝግለጸሉ ዘሎ ማለት እዩ። ስለዚ የሱስ ክርስቶስ ሙት ኢኻ ኢሉ ሞይቱ ገዲፍዎ ክኸይድ ኣይደለየን። ካብ ሞቱ ዘበራብር ጸጋ ሒዙሉ መጽእ ኣሎ። እግዚኣብሔር ይባረኽ። ኣሜን። እዚ ጸጋ ዝኽበና ደሊኡ እምበኣር ሎሚ ናብዚ ጉባኤ እውን ዝልእኮ ዘሎ እግዚኣብሔር ዝተባረኸ ይኹን። ሃሌሉያ። ስለዚ እዚ መንፈስ እዚ ብጣዕሚ ደስ ዘብል መንፈስ እዩ ሒዙሉ መጺኡ ዘሎ። ንዕኡ ከዓ እዩ ክህቦ ዝደሊ ዘሎ ማለት እዩ። እግዚኣብሔር ይመስገን። ቁሩብ ግን መታን ክርዳእና ንምንታይ እየ ናብቲ ጽምኣት ክኣቱ ዘይደለኹ? እንታይ ትጸምኡ ከይነገርኩኹም ጽምኡ ክብለኩም ኣይደልን እየ። ግን እንታይ ሒዙልና ኣሎ እግዚኣብሔር ምስ ረኣናዮ ግን ንዕኡ እንድሕር ደኣ ተረዲእና ጽምኡ ክብለኩም ኣየድልየኩምን እዩ። You will be tantalize ክገብረኩም እዩ ባዕሉ። ክትሃርፍዎ ኢኹም። ኣሜን። ክትደልይዎ ኢኹም፣ ክትጸምእዎ ኢኹም። እንታይ ከም ዝዓይ እንተ ደኣ ሪኢኹሞ። ሕጂ እቲ ኤግዛምፕልስ ክንርኢ ደልየ ኣለኹ ናይዚኦም ሸውዓተ ዕዮታት ወይ ድማ ናይቶም ሽዱሽተ። ኣክቹዋሊ መንፈስ እግዚኣብሔር ባዕሉ እዩ እቲ ቀዳማይ። እቲ መንፈስ ጥበብ ዝብል ኣብ እዚኦም ንሪኦም ዘለና ሕጂ ኩሎም መንፈስ ጥበብ፣ መንፈስ ኣእምሮ፣ መንፈስ ምኽሪ፣ መንፈስ ሓይሊ፣ መንፈስ ፍልጠት እግዚኣብሔርን ፍርሃቱን ኣብ ጎይታ የሱስ ክርስቶስ ክዓዩ ከለዉ ንርኢ ኢና። ኣብዚ ምድሪ እንዳተመላለሱ ከሎ ኣብ ሙሉእ ትውክልቲ ናይ መንፈስ ቅዱስ እዩ የሱስ ክርስቶስ ዕዩኡ ነይሩ። እዚ መንፈስ ከኣ ብዝተፈላለየ እንዳተገልጸ ኣገልግሎቱ እንታይ ገይርዎ? ዕዉት ገይርዎ። እግዚኣብሔር ይባረኽ። እንደገና ኣብ ግብረ ሃዋርያት እንተርኢና ኩሎም እቶም ሃዋርያት እውን የሱስ ዝጸውዖም እዚ መንፈስ በብዝተፈላለየ እንዳተገልጸ፣ ዋላ እውን ከምዚ ዝረኣናዮ ንበዓል ዘሩባቤል ኣብ ብሉይ ኪዳን ኣብ ኩሎም እንዳሰርሐ ክሰርሕ ዝጸንሐ መንፈስ እዩ። ሕጂ እውን ዘድልየና ንሱ ስለ ዝኾነ እዩ። ንሱ ሒዙ ኣብተን ናይ መወዳእታ፣ ባይ ዘ ወይ ራእይ ዮሃንስ ናይ መወዳእታ እዩ ምሽ? ነዚ ዘመንና ከዓ ብፍላይ ኣገዳሲ እዩ። ምኽንያቱ የሱስ ክርስቶስ ዝመጸሉ ዘሎ ግዜ እዩ። ኣይትገረሙ ኣሕዋተይ፣ ሰከንድ ቫሪያንት፣ ሰርድ ቫሪያንት፣ ፎርዝ ቫሪያንት ናይ ኮሮና፣ ዋትኤቨር ቫሪያንት ክመጽእ ይኽእል እዩ። ኢትስ ጀስት እንታይ እዩ? ናይቲ ትንቢት መፈጸሚ እዩ። ክርስቶስ መጽእ ኣሎ። ሕጂ ዝውጽኦ እዚ ግዜ እዚ ሓይሊ መሊእካ ንኹሉ እንዳተጓነጽካ፣ ንሓይልታት ጸልማት እንዳጎነጽካ እምበር ፈሪሕካ ተሸቑሪርካ ገለመለ ዝኽየድ ኣይኮነን። ትራስት ሚ፣ ካብ ሕጂ እኔው እንድሕር ስሙዝ ኣካይዳ ትጽበዩ ኣለኹም ተጋጊኹም። እቲ ናይ የሱስ ክርስቶስ ምጽኣትሲ ክዛረብ እንከሎ ሽፍቲ ደኣ ከይገብር ናብ ክስታየ እምበር እንታይ እዩ? ከም ቅልውላው እዩ መሲልዎ ዘሎ። ቅልውላው ሓንሳብ ምስ ጀመረን፣ ኣርባዕተ ቆልዑት ወሊደ ኣለኹ፣ so I can talk about ቅልውላው። ቅልውላው ሓንሳብ ምስ ጀመረ ኣይዝሕልን እዩ፣ መመሊሱ ጥራይ እዩ ዝቕጽል። ስለዚ ንሪኦ ዘለና ሓሲብናዮ ዘይንፈልጥ ኲናት ተወዲኡ ኢልና ኣብ መንጎ ኤርትራ ኢትዮጵያ ኣብ ኤርትራ፣ it's part of it። ካልእ ኲናት ዝረአ ዘይነበረ፣ ሉክ እዛ መንግስቲ እዛ ዓለም ተናዊጻ ኣላ። ክሕሰብ ዘይከኣል ዓይነት ኲናት ኣብ ንሓድሕድካ ኲናት፣ ኮረና፣ ካልእ ዓይነት ኩሉ ይመጽእ ኣሎ። እቲ ቅልውላው ኢልዎ ምሽ? ቅልውላው ከኣ እንታይ ድገበር? እንዳበዝሐ እዩ ዝኸይድ። ቅልውላው እንዳበዝሐ እዩ ዝኸይድ። ስለዚ እሱ ኣይኮናን ክዝሕል ንጽበዮ። ንሕና ኢና ሓይልና beyond that we move። ሃሌሉያ። ልዕሊ ማዕበላት። ሃሌሉያ። ከምቲ ካብ ቤት መቕደስ ዝወጽእ ዝነበረ ናይ ህዝቅኤል መጀመርያ እቲ መንፈስ ኣበይ ነበረ? ኣብ ዕንኩር ዕንኩሪተይ ነይሩ። ደሓር ግና ኣብዚ ወጺሑ፣ ደሓር ኣብዚ በጺሑ፣ ደሓር ድማ ብሓመሳ ክሳዕ ዘይስገር ንኹልንትናይ እንታይ ገበሮ? ሸፈኖ። ኣብ መንፈስ እግዚኣብሔር ተሸፊንካ ኢኻ ልዕሊ ኩነታት ተንጸባልል እምበር ነገራት ክዝሕል ኣይንጽበን ኢና። ትጽበ ተለኻ ተጋጊኻ ኣለኻ፣ ክትድፈን ኢኻ ኸኣ። ናይ እግዚኣብሔር መንፈስ ግን ዘዕጥቕ ሓይሊ ይህበና ኣሎ፣ ክህበና እዩ ኸኣ። ስለዚ እዚ ሓይሊ እዚ እዩ ኣሕዋተይ ዘድልየና። ስለዚ መንፈስ ጥበብ መጀመርያ ኤግዛምፕል ቁርብ ሕልፍ ሕልፍ ክንብለን ደልየ ኣለኹ። መንፈስ ጥበብ ኣበይ ዓዩ እንተ ደኣ ኢልና ኣብ ጎይታ የሱስ ክርስቶስ ባዕሉ ኣብ ማቴዎስ 22 ይመስለን ደሎ 17 የሱስ ክመጽዎ ከለዉ እንታይ ኢሎሞ? ብጉርሖም እዮም መጺኦሞ ትራፕ ክገብርዎ። ንቄሳርሲ ተዋሂቡ ድዩ ተፈቒዱ ድዩ ግብሪ ምኽፋል ወይስ ኣይፍቀድን ኢሎሞ። የሱስ ከኣ ብለና ክፍኣቶም ፈሊጡሲ እቲ ወርቂ ናይ መን ምዃኑ ክሪኦ ሃቡኒ በሎም ኢልና። እቲ ወርቂ ከኣኒ ደሓር ናይ መን እዩ ምስ በሉ ናይ ቄሳር፣ ናይ ቄሳር ንቄሳር፣ ናይ ኣምላኽ ንኣምላኽ ኢልዎ። ደሓር እንታይ ይብለና? ኣፎም ኣይከፈቱን። What was that? መንፈስ ጥበብ እዩ። ከመይ ጌርካ ነቲ ዊክድ ኣይዲያስ ናይ ሰይጣን ትራፕ ክገብረካ ዝመጸ ኣውትስማርት ጌርካ ትመልሶ መንፈስ ጥበብ እዩ። እዚ መንፈስ ጥበብ እዚ እዩ ዘድልየና ኣሕዋተይ። ፐርሰኩሽን ንኣመንቲ ከይተረፈ መጽእ ኣሎ። እዚ መንፈስ እዚ ጥበብ እዚ ተመሊእካ ጥራይ ትምክቶ ዓይነት መከራ መጽእ ኣሎ። ካልኣይ እንተ ደኣ ርኢና ኣብ 21 እውን፣ ሃሌሉያ፣ እንሆ ክፍትንዎ መጺኦም። ጥምቀት ናይ ዮሃንስ ክርስቶስ ካበይ እያ ትብል፣ ወይ ድማ ናይ ዮሃንስ ኣገልግሎት ካበይ እያ ትመጽእ ኢሎሞ። ኖ፣ ኖ፣ ካበይ ኢኻ? እስኻስ ካበይ ከም ምዃንካ፣ ኣገልግሎትካ ካበይ ምዃንካ ንገረና ኢሎሞ። ዋላ ከንብባ እታ ቃል። ናብ ቤት መቕደስ ኣትዩ ክምህር ከሎ ሊቃውንቲ ካህናት ዓበይትን ህዝብን ናብኡ መጺኦም፣ "በየናይ ስልጣን እዚ ትገብር ኣለኻ? እዚ ስልጣን እዝስ መን ሃበካ?" በልዎ። ሕጂ እውን ከምኡ ትራፕ ክገብርዎ ደልዮም እዮም። ግን ንሱ ኸ እንታይ ኢልዎም? "ናይ ዮሃንስ ስልጣንከ ካብ ምንታይ እያ ትብልዋ?" ሽዑ ኣብ ክልተ ዳይለማ ኮይኖም ወይ ድማ ተዳናጊሮም። ካብ ሰብ እንተበልናዮ ነዚ ህዝቢ ንፈርሕ። ምኽንያቱ እቲ ህዝቢ ንዮሃንስ መጥምቕ ካብ ኣምላኽ ምዃኑ ተቐቢልዎ ነይሩ። ካብ ኣምላኽ እንተበልናዮ ኸዓ ንምንታይ ደኣ ደይትቕበሉኒ? ስለዚ ንኽልቲኦም ክምልስዎ ዘይክእሉ ዓይነት መልሲ እዩ ሂብዎ። እዚ መንፈስ ጥበብ እዩ። ኣሜን። እግዚኣብሔር ይመስገን። ስለዚ ኣሕዋተይ፣ እዚ መንፈስ ጥበብ እዚ የድልየና እዩ። የድልየና እዩ። ኮምፕሮማይዝ ከይገበርና ብዘይ ሓጢኣት ክንመላለስ ተኾይኑ ዊዝደም። ኣብ ግብረ ሃዋርያት 6:10 ንእስጢፋኖስ እንታይ ኢሉኒ? ነቲ ዝዛረቦ ዝነበረ ጥበብን መንፈስን ክምግትዎ ኣይከኣሉን። ልቦም ከዓ ተወግአ። ሃሌሉያ። ንመጎትኻ ኣፎም ዝዕጹ፣ ሳምታይምስ ሕንሕነ ልቢ ምስ ተወቕሰ እንታይ እዩ ዝገብር? እቲ ቁኑዕ ትሑት ልቢ ዘለዎ ኩርምሽ ይብል፣ ይንሳሕ፣ ይምለስ። እቲ ሓራን ልቢ ዘለዎ ኸዓ ልቡ ይወግኦ እሞ መሊሱ ይንድር፣ ይቐትለካ ኸዓ። ንልቦም ተወግአ እያ ትብለካ እታ ቃል ምሽ፣ ግን ኣይተመልሱን። ኩሉ ሰብ ክድሕን ማለት ዘበት እዩ እኳ ናይ እግዚኣብሔር ሙሉእ ፍቓድ ኮይኑ እኳ እንተኾነ። ስለዚ ከምዚ ዓይነት ክምጎት ዘይከኣል ጥበብ ካብ እግዚኣብሔር የድልየና። እዚ ኸዓ መን እዩ ዝሰርሖ እንተልና? መንፈስ ጥበብ። መንፈስ ጥበብ ኣብ ኩሉ ነገርካ እዩ ዝኣቱ። ኣብ ካልኣይ ዜና መዋእል ድዩ ዘሎ ሓቀይ? ንሰሎሞን ነታ ኣምላኽ ኣብ ልቡ ዝሃቦ ጥበብ ክርእዩሲ ኩሎም ነገስታት ምድሪ ናብኡ ክመጹ ይደልዩ ነይሮም፣ ክሰምዕዎ ደልዩ ነይሮም። ምኽንያቱ ካብ ኣምላኽ ዝተዋህበቶ ፍልይቲ፣ ዩኒክ ዝኾነት፣ ኣውትስታንዲንግ፣ ንኹሉ ነገራት እተመዓራሪ ጥበብ ኣብ መን ነይራ? ኣብ ሰሎሞን ነይራ። ዋላ ባዕሉ ጎይታ የሱስ ክርስቶስ ኣብ ሉቃስ 11 ክነግሮም ከሎ፣ ንግስቲ ኣዜብ ድማኒ ነቲ ኣብ ሰሎሞን ዝነበረ ጥበብ ክትርኢ ካብ ርሑቕ ወሰን ምድሪ እንታይ ገበረት? መጸት ኢሉ። ደሓር ካብ ሰሎሞን ዝዓቢ ድማ ኣብዚ ኣሎ በሎም። ምኽንያቱ ፉል ኦፍ ዊዝደም ዝኾነ ጎይታና የሱስ ክርስቶስ ኣብኡ ይዛረብ ነይሩ። እዚ ኩሉ መን እዩ? መንፈስ ጥበብ። መንፈስ እግዚኣብሔር ከም መንፈስ ጥበብ እናኾነ ኣብ ባሮቱ ዝዓዪ ዝነበረ እዩ። ስለዚ እዚ መንፈስ እዚ የድልየና እዩ፣ ክንጸምኦን ክንደልዮን ድማ ይግብኣና። እዚ መንፈስ ጥበብ ኣብ ዓለም ጥራይ ኣይኮነን። ኣይ ሚን፣ ኣብ መንፈሳዊ ነገር ጥራይ ኣይኮነን። ኣብ ዓለም ኩሉ ኣተሓሕዛኻ፣ ኣብ ስራሕካ ኢንጌጅ ግበርዎ። ጥበብ ክህበካ ዝኽእል እዩ። እታ ኣነ ከም ዝመስለኒ እታ ደገኛ ሰበይቲ እዚ ጥበብ እዚ ዝነበራ እያ። መንፈስ እግዚኣብሔር ዝነበራ። ኣፋ ብጥበብ ትኸፍት ይብለና። She was senior manager, by the way. ንግሆ ትትስእ እሞ ነግራዳ ሰስርሐን ተትሕዛ። ማናጅመንት። ሰብ ደይኮንካን ማኔጅ ትገብር፣ ማናጀር እንድሕር ኮንካ ኣብ ሓደ ኦፊስ። ንስኻ ብዙሓት ኣግራድ ነበርኣ፣ ንግሆ ተሲኣ ሰስርሐን ተትሕዘን። መግባ ካብ ርሑቕ ተምልጥ። ዋላ ብዙሕ ፋይናንሻል ኮንትሪቢሽን ነይርዋ እዩ ፋሚሊ። እዚ መንፈስ እዚ ነይርዋ። ንቤታ ብኤክሰለንስ ሃንድል ክትገብር፣ ከመይ ዝበለ ጥበብ ካብ እግዚኣብሔር ተዋሂብዋ። ስለዚ እዚ መንፈስ እግዚኣብሔር ኣብ ኩሉ ነገርና መንፈስ ጥበብ ዝበና። ቢዝነስ ፒፕል፣ ሃሌሉያ፣ ቢዝነስኩም ሃው ቱ ሃንድል ክትገብርዎ እዚ መንፈስ እዚ ኩሉ ሻዕ ኣቋፅርዎ። ኣብ ኩሉ ነገርና ክድግፍ እዩ ዝደሊ መንፈስ እግዚኣብሔር። ኣሜን። ኦኬ፣ ካልኣይ እቲ መንፈስ ምስትውዓል ዝበሎ እዩ፣ ወይ ድማ መንፈስ ኣእምሮ ዝበሎ። እዚ ከዓ ባዕሉ እውን ሶሪ፣ ይርስሕ፣ ሓደ ሓደ ግዜ ቃላት ጠፍኣኒ። ንሰሎሞን መንፈስ ምስትውዓል ኣብቲ ዝበልናዮ ቃል፣ እታ ዓንተወይ ዝጠቐስኩዋ ኣብ ካልኣይ ዜና መዋእል እያ ነይራ። ኣብ ቀዳማይ ነገስት ሳልሳይ ምዕራፍ ካብ 9 ክሳብ 12 ከዓ እንተ ደኣ ርኢና፣ መጀመርያ ንጉስ ክኸውን ምስ ተመዘዘ ሰሎሞንሲ ኣብ ኣምላኽ ባህ ዘብል ጸሎት ኣፍሲሱ። እንታይ ኢሉ? እዚ ህዝቢ ብዙሕ እዩ። ከመይ ገይረ ኢኸ ክፈርድ ክከኣለኒ ነዚ ህዝቢ እዚ? ስለዚ ነቲ ቅኑዕን ነቲ ሕማቕን ፍርዲ ክፈልጥ ክከኣሎሲ ንባርያኻ ኣስተውዓሊ ልቢ ሃቦ ኢሉ። እግዚኣብሔር ከዓ እዛ ጸሎት እዚኣ እንታይ ባህ ኣበለቶ ብለና። ነፍሲ ጸላእትኻ ኣይተመነኻን፣ ክብረትን ሃብትን ኣይተመነኻን። You see the priority? ግናኸ ቅኑዕን ጽቡቕን ፍርዲ ንምፍራድ ስለ ዝደለኻ ኢልዎ፣ ብልህን ኣስተውዓሊ ልብን ሂበካ ኣለኹ። ቅድመኻ ዘይነበረ ብልህን ኣስተውዓልን ልብን፣ ምስኡ ኸዓ ሃብትን ክብረትን። You see፣ ናይ እግዚኣብሔር ነገር ከተቐድም ከለኻ፣ እዚ ናይዚ መሬት በረኸት እውን ኣይተርፈካን እዩ፣ I'm telling you። ስለዚ ብልህን ኣስተውዓሊ ልብን ዝሃቦ መን እዩ እንተ ደኣ ኢልና፣ መንፈስ እግዚኣብሔር እዩ። ሕጂ እውን ብልሃትን ኣስተውዓልትን ኮይንና ንዕኡ ክንሕዞ፣ ብልሃትን ኣስተውዓልትን ኮይንና ኣብ ኩሉ መዳይና፣ ዋላ እውን ኣብቲ ናይ ሴኩላር ዝበሃል ናይ መንፈሳዊ ጥራይ ዘይኮነ ኣተሓሕዛና ብምስትውዓል፣ ብብልሂ፣ ብጥበብ ክኸውን፣ እዚ መንፈስ እዚ ነንመዓልቲ ክንጸምኦ ይግብኣና እዩ። እዚ እዩ። ሃሌሉያ፣ እግዚኣብሔር ይመስገን። ኣብ ቀዳማይ ዮሃንስ 5:20 ኣይመስለን ዘሎ፣ እንታይ ይብለና? ንሱ ኸዓ ወዲ የሱስ ክርስቶስ ነቲ በዓል ሓቂ ክንፈልጦሲ እንታይ ሃበና ብለና? ኣእምሮ ሃበና። ንበዓል ሓቂ ክንፈልጦ። ሎሚ ክንደይ እዮም መጽሓፍ ቅዱስ ሰሚዖሞ ቆልጠምጠም ዝብልዎ፣ ወይ ከም ልምዲ ዳዊት ይደግሙ፣ ዋላ ሓንቲ ግን ዘይርድኦም። እዚ መንፈስ እዚ ልቦም ከፊቶም እንተ ዘይተቐበልዎ፣ ብኣእምሮኦም ንቃል እግዚኣብሔር ክርድእዎ ኣይክእሉን እዮም። ነቲ በዓል ሓቂ ክትፈልጥ ኣእምሮ ዝህብ ናይ እግዚኣብሔር መንፈስ እዩ። መን እዩ? ደረጀ ድዩ ዘሚሩ ነይሩ? ምን ምንም ቢያጋጩ አያገኙትም፣ ሩቅ ነው አገሩ። እግዚኣብሔር ፈላስፋ ጌርካ ኣብ ላቦራቶሪ ኣቲኻ ፕሩፍ ክትገብሮ ኣይትኽእልን ኢኻ። ዓሻ ኾንካ ኣሜን ምስ ትብሎ ግን ነቲ በዓል ሓቂ ክትፈልጥ ኣእምሮኻ ይኸፍቶ። That's why እዩ የሱስ ክርስቶስ ብመንፈስ ቅዱስ ተሓጎሰ ይብለና ኣብ ሉቃስ 10። እዚ ነገር እዚ ካብቶም ብልህታትን፣ ሃሌሉያ፣ ጠቢባንን ስለ ዝሰወርካዮ፣ ነዞም ዓያሹን ንኣሽቱን ስለ ዝገለጽካዮ፣ ኣቦ፣ እዚ ስለ ዝኾነ ስምረትካ ኣመስግነካ ኣለኹ ኢልዎ። ንምድሓን ክግለጽ ዝኽእሎ እታ ሶሉሽን ሲምፕሊሲቲ፣ ዶንት ኮምፕሊኬት። ዓሻ ኾንካ ነዚ ምድሓን ምቕባል እያ ትድሊ። ሃሌሉያ። ኣብ ግብሪ ሃዋርያት 16:14 ንሊድያ፣ ሊድያ ከዓኒ እታ በዓልቲ ከተማ ትያቲራ፣ እታ ሸያጢት ቀይሕ ሃሪ ጽን ትብለና ነበረት ኢሉ። ደሓር ከኣ ነቲ ጳውሎስ ዝብሎ ዝነበረ መታን ክትሰምዕሲ እግዚኣብሔር እንታይ ገበረላ? ልባ ከፈተላ። ሚኒንግ ዘስተውዕል ኣእምሮ ሃባ። ሃሌሉያ። ካልኣይ ጢሞቴዎስ፣ ሃሌሉያ፣ ምዕራፍ 2 ክዛረቦ ከሎ ንጢሞቴዎስ፣ እንሆ ኣምላኽ ኣእምሮ ክህበካ እዩ እሞ ነዚ ዝብሎ ዘለኹ ከተስተውዕሎ ይከኣለካ እዩ። መንፈስ ኣእምሮ፣ ጥልቂ መንፈሳዊ ነገር ክትርዳእ ይኽእለካ እዩ። ናይ እግዚኣብሔር ነገር ብኽፉት ልቢ ክትርድኦ፣ ልብኻ ምስ ተኸፍተ ነቲ ናይ መንፈሳዊ ነገር ክትርድኦ ከዓ እግዚኣብሔር በቃ። ስለዚ እዚ መንፈስ እዚ እዩ ሒዙ ድመጽእ ዘሎ ናብ ሳርዴስ። መንፈስ ጥበብ፣ መንፈስ ኣእምሮ። ሳልሳይ ምስአን፣ ዋላ እኳ ኣብቲ መስርዕ ኣብ መወዳእታ ተላ መንፈስ ፍልጠት ናብዚኣ ክስዕባ እዩ። ምኽንያቱ ምስዚአን ክልተ ብጣዕሚ ሪሌት ስለ ትኸውን። መንፈስ ጥበብ ከዓ ክንርኢ እንከለና፣ ሃሌሉያ፣ መንፈስ ጥበብ ክዝክር ከለኹ ዳንኤል እዩ ኩሉ ሻዕ ኣብ ኣእምሮ እዩ ዝመጽእ። ኣብ ዳንኤል ድማ እቲ ቃል ከንብቦ ብጣዕሚ ደስ ይብለኒ። ኣብ ምዕራፍ 5:12 ዳንኤል፣ ኣብቲ እቲ ንጉስ ቤልሻጽር ኢሉ ዘውፅኦ ዳንኤል ብሉጽ መንፈስ ፍልጠትን ምስትውዓልን ምትርጓም ሕልምን ምግላጽ ምስጢርን ምቕናዕን እተጠላለፈ ነገርን ተረኺቡ እዩ እሞ፣ ሕጂ ዳንኤል ይጸዋዕ፣ ንሱ ነቲ ትርጓሜ ከፍልጠካ እዩ ኢልዎ። ኣነ ኸዓ ብዛዕባኻ መንፈስ ኣማልኽቲ ከም ዘሎካ። እቲ ንጉስ ተረዲእዎ ኣብ ዳንኤል ሲ መንፈስ ኣምላኽ ከም ዝነበረ። መንፈስ ካልኦት ኖርማል ኣማልኽቲ ወረ ኣይኮነን፣ መንፈስ እቲ ኣምላኽ ኣማልኽቲ ዘለዎ ሰብኣይ። ንሱ እንታይ ይገልጾ? ብሉጽ መንፈስ ፍልጠትን ምስትውዓልን ምትርጓም ሕልምታትን ምስጢራትን ምቕናዕን እተጠላለፈ ነገር። ብሉጽ መንፈስ፣ ኤክሰለንት ስፒሪት፣ ሃሌሉያ። ብሉጽ መንፈሳዊ ፍልጠት ኣብ ልብኻ ክሓድር እግዚኣብሔር ክገልጸልካ እዚ መንፈስ ፍልጠት እዚ የድልየካ እዩ። ኣሕዋተይ፣ ፍልጠት የናግፍ እዩ። ነታ ሓቂ ክትፈልጥዋ ኢኹም። እታ ሓቂ ከዓ እንታይ ክትገብረኩም እያ? ሓራ ከተውፅአኩም እያ። ብዙሕ ፋሕተርተር ምባል ኣይኮነን ዘድሊ ሓርነትካ ክትእውጅ። ናፍቲ ቃል ሓቂ መጥሓል እዩ ዘድልየካ። ምኽንያቱ እቲ ሓቂ እንታይ ይገብረካ? ሊበሬት ይገብረካ፣ የናግፈካ። ምኽንያቱ እቲ ዝኸፍአ ኣብ ምንታይ እዩ ዘሎ መስለኩም? ኣብ ጸልማት እዩ፣ ኣብ ምጽልማት እዩ። ክገርመኒ ብፍላይ ሲ እዚ መንፈስ እዚ እንድሕር ርኢናዮ ሲ መንፈስ ጥበብ፣ መንፈስ ጥበብ፣ ኦኬ፣ መንፈስ ኣእምሮ ዳይሬክትሊ ዲል ዝገብር ምስ መን እዩ? ምስ ኣእምሮ እዩ። መንፈስ ምኽሪ ንመን እዩ? ብኣእምሮ እዩ ዝጅምር። ምኽሪ ህበካ ትፍጽሞ ሽዑ። መንፈስ ጥበብ፣ ጥበብ ሕጂ እቲ ኣብ ኣእምሮኻ ዝተገልጸልካ ፍልጠት እንኮላይ how to apply፣ ኣፕሊኬሽን እያ ጥበብ። ከመይ ጌርካ ነቲ ጉእዛዊ ክስታይ ኮሚኒኬት ትገብሮ ካብ ኣእምሮኻ ሓሊፍካ። እንድሕር ርኢኻዮ ግን ዋላ መንፈስ ፍርሃት እግዚኣብሔር ኣበይ ዝጅምር? ኣብ ውሽጥኻ እዩ። ካብ ኣእምሮኻ ካብ ምርዳእ ጀሚሩ ናብ ውሽጥኻ ኮንቪክሽን፣ ድሓር ፍርሃት እግዚኣብሔር ከዓ ናብራ መጽእ። መንፈስ ፍልጠት ኣበይ እዩ? ፍልጠት መጀመርያ ኣብ ኣእምሮኻ እዩ ዝመጽእ፣ ድሓር ናብ ውሽጢ ናብ መንፈስካ ሰሪጹ ይኸይድ። መንፈስ ፍርሃት እግዚኣብሔር ከምኡ ኣብ ውሽጥኻን ኣብ ኣእምሮኻን ኢኻ ንእግዚኣብሔር ክትፍህሮ ትጀምር። ድሓር ኩሉ ተሪኢኻዮስ እዚ መንፈስ እዚ ንምንታይ እዩ? That's why it's a core ንህዝቢ ወይ ድማ ንሓደ ኣማኒ ክዕወት እንድሕር ኮይኑ ብምሕዳስ ሓሳቡ ክልወጥ ኪ ምንጭ ዝኾነ። ምኽንያቱ ነቲ ሓይሊ ዋላ ሓይሊ ሃለዎ ጸጋ ሃሉ ንዑ ብምሉእ ኦፐሬት ንኽገብር ራይት ኣቲቱድ፣ ቅኑዕ ዝኾነ ኣተሓሳስባን ኣረዳድኣን ኣገዳሲ እዩ። ብጣዕሚ ገርመኒ ነይሩ። ድሓር ተረኣኽዎሲ እዚ መንፈስሲ ኩሉሲ ካብ ኣእምሮና ጅምር ስርሑ። መንፈስ ኣእምሮ፣ መንፈስ ፍልጠት፣ መንፈስ ምኽሪ ኩሉ ረኣይዎ መብዛሕትኡ። ስለዚ ሃሌሉያ፣ ፍልጠት የናግፍ እዩ። ፍልጠት እዩ ክትበልጥዕን ክትገብርን ዝገብረካ። ኣብ ዳንኤል 11:32 ዘላ ጥቕሲ ብጣዕሚ እየ ደስ ትብለኒ ኩሉ ሻዕ። እቲ ንኣምላኹ ዝፈልጥ ህዝቢ እንታይ ይገብር እዩ? ክብርትዕን ክገብርን እዩ። ፍልጠት ትብርትዕ ትገብር ከዓ። ቀንዲ ናይ ክርስቲያን ጸላኢ መን እዩ ተዝበልኩም? ሰይጣን በልኩምኒ። No, ሰይጣን has no power for the one who has ናይ እግዚኣብሔር ፍልጠት ዝመልኦ ሰብ ሰይጣን ሓይሉ። ቀንዲ ድንቁርና እዩ። መን ምዃንካ ብቓል እግዚኣብሔር ርእስኻ ዘይምፍላጥ እዩ። እግዚኣብሔር ዝሃበካ ሓይልን ስልጣንን፣ እግዚኣብሔር ዝሃበካ ጸጋን፣ እግዚኣብሔር ዝጠምተካ ኣረኣእያ ዘለካ ኣብ ልዕሊኡ ፌቨር ዳንኤለየ ያ ፓራሻታካ። ዳንኤል እኮ he was struggling። ይጽሊ እዩ ዘሎ፣ በቃ ይበኪ፣ ይጸውም። ዋላ እውን I don't know ክሳዕ ክንደይ ነይሩ ርድኢቱ እግዚኣብሔር ከምኡ ኢሉ ከም ዝጽውዖ። እቲ መልኣኽ ክጽውዖ ከሎሲ፣ "ዳንኤለየ ኣቆላምጦ" ነው የሚጠራው። ዊንትየ ኢሉ እኮ እዩ ዝጽውዓኪ። ሳች ከምዚ ይርድኣና ዶ እግዚኣብሔር ኣባና ዘለዎ ራእያ? Honestly፣ እዚ ተተረዲኡና፣ nothing can hinder you because you know God is on your side። እግዚኣብሔር ምሳና ካብ ኮነ መን እዩ ዝቃወመና? ሃሌሉያ። እቲ ካብ ኣብ ዓለም ዘሎ ኣባና ዘሎ ይብርትዕ። ምብርትዑ ጥራይ ዘይኮነ፣ he is on his side, on our side። ኣብ ጎንና እዩ። ሽምኩም ኣትውሉ። ሻመየ፣ ኣኽሊለየ፣ ሳሚየ፣ put it ሜላትየ። ሃሌሉያ። ዳንኤለየ፣ ሙዚየ፣ ጆንየ፣ everyone put it። ሃሌሉያ። እግዚኣብሔር ይባረክ። ስለዚ እግዚኣብሔር ሰብ ቀንዲ ጸላኢኡ እንታይ እዩ? ደይ ምፍላጥ እዩ። እንተፈሊጥካ ከዓኒ ሰይጣን ምንም ኣይገብረካን፣ ኣይክጠብቀካን። Because he knows. He knows, by the way. By the way, ዋላ እስኹም ኣይትፍለጡ፣ ፖዚሽንኩም እሱ ግን ይፈልጦ እዩ። Tell him። ዋላ እስኻ ደንቆሮ ኩን፣ እሱ ግን ይፈልጠካ እዩ። He knows እቲ ስምብራት ዝተገብረ ደም ኣሎ። ሃሌሉያ። ምልክት፣ ሃሌሉያ። ነቲ መልኣኽ ድማ ነቶም ምልክት ዘለዎም ከይትትንክፎም። እቲ መልኣኽ ሞት ክዘውር ከሎ ኣብ ደቂ እስራኤል እቲ ብላድ ዝተሸፈነ፣ ሃሌሉያ፣ ቤት ከይትትንከፍ። እስኻ ዋላ ደንቂርካ፣ that's why እኮ ዋላ ከምቲ ዝግባእ ፍልጠት ዘይብልካ ከሎ ኩሉ ሻዕ protected because he knows። ብጣዕሚ ደስ ዝብለኒ። ኣሜን። ኣነ ዋላ ተዘይፈለጥኮ ፖዚሽነይ ይፈልጦ እዩ ንሱ። That's why he cannot touch። ስለዚ ሓይሉ ሰይጣን ብደሲቭ እዩ ዝመጽእ። ከመይ ገይሩ ታንታላይዝ ገይሩ ናብ ሓጢኣት ካብቲ ፖዚሽንካ የውፅኣካ እዩ ሓይሉ። እግዚኣብሔር ይባረኽ። ስለዚ ንኣምላኹ ዝፈልጥ ህዝቢ ይገብርን ይበርትዕን። ንኣምላኽና እንተ ደኣ ፈሊጥናዮ፣ ኣባና ዘሎ ዕላማ እንተ ደኣ ፈሊጥናዮ፣ እዚ እዩ። ካብ ደስ ዝብለና ከዓ ብፍላይ ኣብ ሓድሽ ኪዳን ከዓኒ ኣብ ቀዳማይ ዮሃንስ ምዕራፍ 2 እንተሪእና ኣብ ቁፅሪ 20 ኣለኩም፣ 27 ኣለኩም። ንስኻትኩም ድማ ቅብኣት ካብቲ ቅዱስ ኣለኩም፣ ንኹሉ ከዓ ትፈልጥዎ ኢኹም። ንምንታይ ንኹሉ ከዓ ትፈልጥዎ ኢኹም ዝብለና ዘሎ? ቅብኣት ካብቲ ቅዱስ ስለ ዘለኩም ንሱ ይምህረኩም እዩ፣ ንሱ ይገልጸልኩም እዩ ዝብሎ ዘሎ። እንደገና ኣብ 27 እምበኣርከ እቲ ካብኡ እተቐበልኩምዎ እሞ ቅብኣት ኣባኻትኩም ይነብር እሞ ሓደ እኳ ክምህረኩም ኣየድልየኩምኒ። ምስ ነፍሲ ወከፍና ካብቲ ቅዱስ ዝኾነ ቅብኣት መንፈስ ቅዱስ ኣባና ኣሎ። እዚ መንፈስ ፍልጠት እዚ እዩ። እንዳመሃረ፣ እንዳዕበየ፣ ንዕኡ ክንመስል፣ ንምስሊ ወዱ የሱስ ክርስቶስ ክንከውን፣ ነንመዓልቲ ፍልጠቱ፣ ነንመዓልቲ ምግላጹ፣ ነንመዓልቲ ኣባና ዘለዎ ሓሳብ፣ ነንመዓልቲ፣ ሃሌሉያ፣ ኣባና ዘለዎ ኩሉ ነገራት መንፈሳዊ ምግላጻት እናርኣየ ዘዕብየና ማለት እዩ። ስለዚ የድልየና ድዩ እዚ መንፈስ ጥበብ፣ እዚ መንፈስ ምስትውዓል፣ እዚ መንፈስ ፍልጠት? ኣሜን። ስለዚ ነዚ ሙት ዝብሎ ዘሎ ናይ ሳርዴስ መልኣኽ እዚ እዩ መፂኡ ሒዙሉ ዝመጽእ ዘሎ። እዚ መንፈስ እዚ ዘየተስኦ ሙት ኣሎ? ኖ። ኣንለስ ልብኹም ተዘይዓጺኹም። እግዚኣብሔር ይባረኽ። ሃሌሉያ። እታ ራብዐይቲ መንፈስ ምኽሪ። መንፈስ ምኽሪ። ክንደይ ርኢና? መንፈስ ጥበብ፣ መንፈስ ምስትውዓል፣ መንፈስ ፍልጠት፣ መንፈስ ምኽሪ። መንፈስ ምኽሪ። ኣብ ምሳሌ 19:21 ከምዚ ይብል፣ ኣብ ልቢ ሰብ ብዙሕ ሃቐና ኣሎ፣ ግናኸ ምኽሪ እግዚኣብሔር ጥራይ እዩ ዝጸንዕ። እዚ መንፈስ ምኽሪ ማለት ነቲ ምኽሪ እግዚኣብሔር ከይትደክም፣ ሓይልኻ ከይተድክም። ኣብ ልቢ ሰብ ብዙሕ ሃቐና ኣሎ፣ ምኽሪ እግዚኣብሔር ጥራይ ይጸንዕ ክብለ ከሎ፣ እቲ ናትካ ሃቐና ኮይኑ ምኽሪ እግዚኣብሔር ዘይኮነ ዝጀመርካዮ፣ you will try, You will invest money. ሃሌሉያ። ኣብኡ ብዙሕ ነገር ከተጥፍእ ትኽእል ኢኻ። ሓይልኻ፣ ትምህርትኻ፣ ሓይልኻ፣ ጉልበትካ፣ ገንዘብካ። ግናኸ ኣብ መፈጸምታ እንታይ ይከውን እዩ? ኣይበጽሕን እዩ። መን እዩ እቲ ናብ መፈጸምታ ዝበጽሕ ነገር እንታይ እዩ? እቲ ምኽሪ እግዚኣብሔር። ስለዚ እዚ መንፈስ ምኽሪ ምሳኻ ክኸውን ከሎ፣ እዚ እዩ ምኽረይ፣ ናብዚ ጸዓት፣ በዚ ስራሕ፣ በዚ ኺድ ኢሉ ይገልሃልካ እሞ፣ ሽዑ ሓይልኻን ገንዘብካን ኣብቲ ዘይቀውም ነገር ኣይተጥፍእን ኢኻ ማለት እዩ። ስለዚ ንደቀይ ኩሉ ሻዕ ዝብሎም እዚ ነገር እዚ ኣሎ። ዋላ እውን ሕጂ ንኣሽቱ ብፍላይ ዘለኹም፣ ገና ብሕጂ ንኮለጅ ትኸዱ፣ ንእግዚኣብሔር መንፈስ እንታይ ከተጽንዑ ከም ዘለኩም ኣብ ውሽጥኹም ክዛረበኩም ንገርዎ። ኣብ ውሽጥኹም ፓሽን ክሕድር ንገርዎ። ምኽንያቱ ብዙሓት ሰባት ዝተማሃሩሉ ኸማን ክሳዕ ዘይጥቀምሉ ግዜኦምን ገንዘቦምን የጥፍኡ እዮም። At the end of the day, they even change their careers, yeah? ነቲ ዝተማሃሩሉ ዘይኮነስ ዘይተማሃሩሉ ከብሉ ትኽእል ኢኻ። ምኽሪ እግዚኣብሔር ኣባኻ እንታይ ምዃኑ እንተ ኣጽኒዕካ፣ ቲኔጀር ስምዕደኩም ኣለኹ። ናይ እግዚኣብሔር መንፈስ ዓብ ንእሽተይ የብሉን። ሃሌሉያ። ንጢሞቴዎስ እንታይ ኢልዎ? ሓደ እኳ ንእስነትካ ኣይንዓቅካ። ሃሌሉያ። ንእስነትካ ገና ከለኻ ናይ እግዚኣብሔር መንፈስ ከማኽረካ ይጅምር እዩ። ኣይትዳናገሩ ኣሕዋተይ፣ ብዘለኹሞ ስታተስ ኣይትሸገሩ። ሃሌሉያ። ስደተኛ ኢኻ፣ ኣብዚ ኣይትበጽሕን ኢኻ ዝብሎ ሓሳብ ወጊድ በልዎ። You are, ሃሌሉያ, the Most High God's son and daughters. ሃሌሉያ። At whatever ይኹን፣ ሃሌሉያ። ብጣዕሚ ሓደ ግዜ ደስ ዝብለኒ ሲ ኮምፓስ ከማን፣ ኮምፓስ መኪና እንድሕር ክትመርሓካ ኬድካያ ሲ፣ ኣንድሪው ማኬ እዚኣ ክዛረባ ሰሚዐዮ፣ ባይ ዘ ወይ ናተይ ኣይኮነት። ሕጂ ኮምፓስ እንታይ ትገብረካ? መገዲ ስሒትካ ተኸይድካስ እንታይ ትገብር? መሊሳ እያ ተርእየካ። ዩተርን ጌራ ድያ ገለ ድያ ተርእየካ? ንመይሳ ትወስደካ። እግዚኣብሔር ከኣኒ ዋላ እውን እቲ ኦሪጂናል ፕላን፣ ኣነ ስደት በረኸት ኢለ ኣይኣምንን እየ። ዋላ እቲ ኦሪጂናል ፕላን ኣብ ዓድና ኮይንና ክንገብሮ ዝግብኣና ነገር እንተተዓናቐፈ፣ እግዚኣብሔር ሪዋይንድ ገይሩ ናትካ ደስቲኔሽን ግን ኣይክስሕቶን እዩ። Wherever you are ናይ እግዚኣብሔር ምስጢር ክግለጸልካ፣ wherever you are ናይ እግዚኣብሔር ደስቲኒ ንዓኻ ዝመደቦ ኢንተራፕት ክኸውን ኣይክእልን እዩ። ምስኡ ጥራይ ተጣበቕ፣ ምኽሪ ጥራይ ካብኡ ድለ። እኳ ደኣ ነገራት ናብ ነገር ናይ ምጽባቕ፣ ናይ ምልዋጥ ጽቡቕ ነገር ኣሎ። ነቶም ንኣምላኽ ዘፍቅሩ፣ ከም ምኽሩ እውን ዝተጸውዑ፣ ሃሌሉያ፣ ኩሉ ነገር ክንሰናዮም ከም ዝድግፎም ንፈልጥ ኢና። ሃሌሉያ። መወዳእታኻ ዝጸበቐ፣ መወዳእታኻ ዓስብኻ ፍሩይ ዝበዝሐ ክኸውን ይኽእል እዩ፣ ናብትን ናብትን ከርተት ምባልካ። ስለዚ ኔጌቲቭ በዚ ንሓልፎ ነገራት፣ ብፍላይ ከዓ ስደተኛታት ብምዃንና ኣይጀጁ ልብኹም። መንፈስ እግዚኣብሔር ምሳኹም ኣሎ። ንኣሽቱ ኣሕዋተይ፣ ኣእምሮኹም ኣይጸልመት። ሃሌሉያ። There is a future in God for you. There is a destiny that God has assigned to you. There is a work, hallelujah, to be done. ናይ እግዚኣብሔር መንፈስ ኣብ ልብኹም ዘቐምጦ ራእይ ኣሎ። ኣብ ዝኣተኹም ኣቲኹም ፍረ ክትኮኑ። ሃሌሉያ። ቦታን፣ ሃሌሉያ፣ ነገራትን ዘይግድቦ ናይ እግዚኣብሔር ደስቲኒ ኣብ ልዕሊኹም ኣሎ። ኣጆኹም። ግዜ ቁሩብ እንተወሰደ ልብኹም ኣይጀጁ። ግን ተጠቐምሉ ነቲ ግዜ። ምስ እግዚኣብሔር ንምጥባቕ ተጠቐምሉ። ጽባሕ ንግሆ፣ ምኽንያቱ ጉያኹም ኣዝዩ መታን ክበዝሕ። ሕጂ ሱር ስደዱ፣ ከምቲ ብቐዳማይ ሳሚ ሓውና፣ ሃሌሉያ፣ ብጎይታ ብኡ ክምህረና ከሎ፣ ፍረ እኳ ተደይረኣኹም፣ ሕጂ እንታይ ኢኹም ትገብሩ ዘለኹም? ሱር ኢኹም ትሰዱ ዘለኹም። ሱር ንስደድ። ፍረ ዋላ ኣይንርአ፣ ዋላ ኣብ ምድሪ ስደትና ንጣበቕ፣ ሱር ንስደድ። እግዚኣብሔር ይባረኽ። ሃሌሉያ። ስለዚ እዚ መንፈስ ምኽሪ ጉጅም ከባህለና ነቋጽሮ። መጀመርያ ከነማኽሮ ዘለና ኣብ ልብና ክመጽእ ከለና፣ ዝኾነ ክገጥመና ከሎ፣ ዝኾነ ዳይሬክሽን ክንደሊ ከለና መንፈስ እግዚኣብሔር ክኸውን ኣሎ። ምኽንያቱ ንሱ እንታይ እዩ? መንፈስ ምኽሪ እዩ። እግዚኣብሔር ይባረኽ። ኢዮብ ምሽ ከምኡ ኢልዎ፣ ሃሌሉያ። ኣብ 26:3 ነቲ ጥበብ ዝሰኣነሲ ከመይ ዝበለ ምኽሪ ሃብካዮ፣ ከመይ ዝበለ ፍልጠትከ ገለጽካሉ። ኣቱም ኣሕዋተይ፣ እዛ ዘለናያ መገዲ ዓሻ እኳ ዘይጋገየላ መገዲ እያ። ከምኡ ኢልና ኣሎ ምሽ ሃለ? ዋላ እኳ ዓሻ ኣይክጋገን። ምኽንያቱ ናቱ ዕሽነቱን ናቱ ብልህ ምዃኑን ኣይኮነን ዘድሊ፣ መንፈስ እግዚኣብሔር ምቁጻር እዩ ዘድሊ። ኢንተሊጀንት ምዃን ኣይኮነን ዘድሊ። ዘይተማሃሩ ጭዋታት ሰባት ነይሮም እዮም ነዛ ምድሪ ዝገልበጥዋ። ስለዚ ዓሻ እኳ እንተኾነ ዘይጋገያ፣ ምኽንያቱ እቲ ሊደር መን እዩ? ሃሌሉያ። ብዛዕባ ሊደርሽፕ ሲ ብጣዕሚ እዩ ደስ ዝብለኒ። ኢትስ ማይ ፓሽኔት ኣርእስቲ፣ ሊደርሽፕ የጽንዕ ብዙሕ ግዜ። እንታይ ኢሉ ኣሌክዛንደር ዝበሃል ሓደ ፈላስፋ ሲ እንታይ ኢሉ? "I'm not going to be afraid of lion's folk if it's led by a sheep" ኢሉ። እንታይ ማለት እዩ? ክትርጉማ። ላዮንስ ተኣኪቦም ብበጊዕ ዝምርሑ ሲ ኣየፍርሑንን እዮም ኢሉ። ግናኸ ኣባጊዕ ዝተኣከባ ብላዮን እንድሕር ተመሪሐን ግን የፍርሓን እየን ኢሉ። Praise God, hallelujah. The leader is the Holy Spirit. ኣሜን ኢልያ። The leader is the ይሁዳ ኣንበሳ፣ ናይ ይሁዳ ኣንበሳ የሱስ እዩ። ኣሜን። ስለዚ ክረኣይና ከለና ዘይንጠቅም ሰባት ኢና ንመስል። ሃሌሉያ። ሃዋርያ ጳውሎስ ከምኡ ኢልዎም ምሽ? ግና ድኻታት ንመስል፣ ግናኸ ንብዙሓት ነጸጉ። ምኽንያቱ who is the leader? እቲ ናይ ይሁዳ ኣንበሳ። ኤካራባሻታጋ። ሃሌሉያ። You are sheep። ሃሌሉያ። ኣባጊዕ ኢኹም፣ መራሒኹም ግን መን እዩ? ናይ ይሁዳ ኣንበሳ። That's why እዛ መንግስቲ እዚኣ ኣብ ዝኸደቶ ተፍርሕ እያ። ኣብ ዝኸደቶ ተፍርሕ መንግስቲ እያ። ሃሌሉያ። ኣታ ሒደት መጓሰ፣ እታ መንግስቲ ኣቦኻ ክህበካ እሞ ኣይትፍራህ፣ ኣጆኻ። ኣታ ሒደት መጓሰ፣ ኣብ ዝኸድካዮ ትፈሪ መጓሰ። መራሒኻ ብርቱዕ። ኤራባሳንታላ። ሃሌሉያ። ስለዚ እዚ ምኽሪ እዚ፣ መንፈስ ምኽሪ እዚ የድልየና እዩ። ኣሜን። ሃሌሉያ። ጽምኡ ክብለኩም ኣየድልየንን እዩ። ሕጂ ኦልሬዲ ልብኹም ሃ ኢሉ ኣሎ ነዚ መንፈስ እዚ፣ ኣሜን። Praise God. That's why ነዚ ከብርሆ ነይርኒ። ሃሌሉያ። ራባካሳ። ሓምሻይ መንፈስ ሓይሊ። መንፈስ ሓይልኻ፣ ኦ ራባካታ። መንፈስ ሓይሊ ባዕሉ ጎይታና የሱስ ክርስቶስ ነቶም ደቂ መዛሙርቲ ክብሎም ከሎስ እንታይ ኢለና? ሓይሊ ክሳዕ ትቕበሉ ካብ የሩሳሌም ከይትወፁ፣ መንፈስ ቅዱስ ኣባኻትኩም ምስ ዝወርድ ሓይሊ ክትቅበሉ ኢኹም። ደሓር ድማ ኣብ የሩሳሌም፣ ኣብ ሰማርያ፣ ክሳዕ ወሰን ምድሪ መሰኻኽረይ ክትኮኑ ኢኹም። ምኽንያቱ እዚ ሓይሊ እዚ ምስ ተቐበልካ እንታይ እዩ? ዘለቄታ ዘለዎ፣ መወዳእታ ዘለዎ፣ መፈጸምታ ዘለዎ ኣገልግሎት ክተገልግል እዩ ዘኽእለካ። ፈሪሕካ ኣብ መንጎ ጀጅኻ ኣይክትገድፎን ኢኻ፣ ምኽንያቱ እቲ ሓይሊ ኣሎ። ሃሌሉያ። That's why እዩ እቲ ሓይሊ ምስ ተቐበሉ ክንሪኦም ከለና ሲ፣ መጀመርያ እኮ ኣብ ገዛ እዮም ተዓጽዮም ነይሮም ምሽ ፈሪሖም። እቲ ሓይሊ ምስ መጸ ግን ግንባሮም ከም ዓረ ኮይኑ ኣንጻር ጸላእቶም። ሃሌሉያ። ኣይትስበኽ ምስ ተባህሉ ሲ፣ እንሆ ካብ ንዓኹም ምእዛዝ ሲ ንኣምላኽ ምእዛዝ ይሓይሽ። 3000 ነፍሳት ኣብ ሓንሳብ የክራባዱና። ሃሌሉያ። ስለዚ እየ ዝብለኩም፣ እዚ ሓይሊ እዚ እዩ ዘድልየና እምበሪ ነገራት ኣብ ዓለም ክመዓራረ ኣይንጸበ። ግንባርና ከም ዓረ ዘትርር ሓይሊ ናይ እግዚኣብሔር መንፈስ እሱ እዩ ዘድልየና። ሃሌሉያ፣ ሃሌሉያ። ኣብ ማቴዎስ ዲ ሓቀይ? እግዚኣብሔር ይባረኽ። እወ፣ ኣብ ማቴዎስ 11:12፣ ካብ ዘመን ዮሃንስ መጥምቕ ጀሚሩ ሲ ክሳዕ ሎሚ መንግስቲ ኣምላኽ ብሓይሊ ትደፍእ ኣላ። እቶም ደፋእቲ ኸ እንታይ ይዛረፉ ኣለዉ። እዚኣ መንግስቲ እዚኣ ብሓይሊ እያ ትስበኽ። ብዘረባ ጥበብ ኣይትስበኽን እያ። ኖ፣ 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 ኣቀባጢርካ ኣይትስበኽን እያ። That's why ብሞት እንዳሓለፍካ ብገለ ተኣሲርካ ምንም ኣይመስለካን እዩ። ክንደይ ዓመት ተኣሲሮም ኣለዉ ፓስተራት ኣብ ኤርትራ? Have you heard anyone who recanted his faith? No. ሞት ኣየፍርሃካን እዩ። እዚ መንፈስ እዚ ጽንዕዎም ዘሎ። ስለዚ እዛ መንግስቲ እዚኣ ብሓይሊ እያ ትዛረፍ። ንሕና እውን ሓይሊ ተዓጢቕና ክንዛረብ እዩ ዘድልየና ኣሕዋተይ። ሰይጣን ይመናጥል ኣሎ። ብኮረና ድዩ ብገለ ድዩ ናይ ሰባት ናብ ሲኦል ናብ ምጉራት ዕላምኡ ብሓይሊ የካይድ ኣሎ። ተስእ ህዝቢ ኣምላኽ መንጥሎ። ተማናጠል። ኮፍ ኢልካ ዝዕየ ኣይኮነን። ምምስካር ደው ኣቢልና ኣሎ ምሽ ዲስታንስ እንዳተባህለ። That's his vision. ክጓርት። He's getting more opportunities. ምኽንያቱ ንኣምላኽ ዘሕርቆ እሱ እዩ። እሱ ምሕረት ኣይተቐበለን። ነቲ መንጎ ኣትዩ ፍቕሩ ዘበሎ ሰብ ግን ናይ እግዚኣብሔር ልቢ ይዓጦ እዩ። እግዚኣብሔር ይበኪ እዩ። የሱስ ክርስቶስ ኣብ መስቀል ክስቀል መከራ ክወርዶ እንከሎ እንታይ ይርእዩ? ነቲ ኣብ ቅድሚኡ ዘሎ ሓጎስ ስለ ዝጠመተ፣ እተን ነፍሳት ናብ ሲኦል ዘይኮናስ ናብኡ ክመጻ ስለ ዝረኣየ፣ ኣነ ንስኹም ድሒንና ካብቲ ሲኦል ወጺና ስለ ዝረኣየ። ስለዚ ንኣምላኽ ሓንቲ ተሕርቆ እንተ ኣላ ሰይጣን ዝገብራ ዘሎ ነፍሳት ክሳዕ ዝኸኣለ መንጢሉ ናብ ሲኦል ምስሓብ እዩ። And he is doing with full power. ደቂስና ኣለና ንሕና ግን። That's why ነቶም ማሕበር ሳርዴስ ሙት ኢኻ ኢልዎ። እንዳተመንዝዑ ነፍሳት ምንም ኣይትገብርና ኣለኻ። Get up, rise. እታ ምድሪ ጻዕድያ ኣላ። ብዘለና ሓይሊ ነዚ ኦፖርቹኒቲ ሰባት ከፍርሖም ክድህሎም ከሎ ንሕና ግን ንብስራት ንጠቀመሉ። ስለዚ እዚ ሓይሊ እዚ ኣንጻር ኩሉ ነገራት ደው ክትብል ዝረድኣካ ሓይሊ እዩ ማለት እዩ። እግዚኣብሔር ይባረኽ። ሃሌሉያ። የሱስ ክርስቶስ እዚ ሓይሊ እዚ ኣብኡ ስለ ዝነበረ ኣብ ሉቃስ 5:17 እንታይ ይብለና ነይሩ? ሕሙማት ናብኡ ክመፁ ከለዉ እንታይ ይገብሩ ነይሮም? ኩሎም ይፍወሱ ነይሮም። ሓይሊ እግዚኣብሔር ድማ ንምሕዋይ ኣብኡ እንታይ ነበረ ይብለና? ኣብኡ ነበረ። ስለዚ ዝመፀ ሕሙም ከይተፈወሰ ዝተመልሰ ኣሎ? የለን። ሓይሊ ኣምላኽ ንምሕዋይ ኣብኡ ነበረ። ሓይሊ ኣምላኽ ተኣምራት ንምግባር ኣብኡ ነበረ። ስለዚ እዚ ሓይሊ እዚ መንፈስ ቅዱስ ኣባኻትኩም ዘሎ ኣሕዋተይ። I'm not going to say ክትቅበሉ ይኮንኩን ድብለኩም ዘለኹ። ፍለጥዎ እቲ ምሳኹም ዘሎ። ሒዝናዮ ነዚ ሓይሊ እዚ ደቂስና ኣለና። እዚ ሓይሊ እዚ እምበኣር ነንመዓልቲ እንዳተማላእና እግዚኣብሔር ይመስገን ኣብ ቅድሚ እግዚኣብሔር ህያው ዝኾነ ናብራ፣ ህያው ዝኾነ ዕዮ ክንዓዪ ዝረድኣና እሞ ነቀላጥፎ ነቲ ዕዮ። ኣብ መወዳእታ ብዛዕባ ሓይሊ ክሓስብ እንከለኹ ኣብ ካልኣይ ቆሮንጦስ 4 ዘሎ ካብ 7 ክሳብ 11 ከንብቦ ደስ ይብለኒ። ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውንሲ እዚ መዝገብ እዚ ኣብ ኣቕሓ መሬት እዩ ዘለና ኢሉ። ስለዚ ኸዓ እዚ ሓይሊ እዚ ኣበን ኣብ ኣቕሓ መሬት፣ ኣቕሓ መሬት መን እዩ? ንሕና ኢና፣ ሰባት እዮም። ኣሜን። ኩሉ ሰብ ክፍጠር ከሎ፣ ኩሉ ነገራት ኣብ ዓለም ክፍጠር ከሎ እግዚኣብሔር ይኹን ይኹን እንዳበለ እዩ ፈጢርዎ። ኣብ ሰብ ክበጽሕ ከሎ ግን መሬት ገይሩ ኣእዳዉ ኣርሲሑ እዩ ፈጢሩ። That's why ሰብ ኣብ ቅድሚ እግዚኣብሔር ክቡር እዩ። ስለዚ እዚ ሓይሊ እዚ ኣበይ ዘሎ? ኣብቲ ኣቕሓ መሬት፣ ኣብቲ እግዚኣብሔር ዝሰርሖ። እንደገና ከዓኒ ብጎይታ የሱስ ክርስቶስ ሕጂ ከኣ ናብ ኣምላኽ ዝመጸ ኣነን ንስኻትኩምን ኩሎም እቶም ብጎይታ ዝኣመኑ ኣብኦም እዩ ዘሎ ማለት እዩ። ስለዚ ብኹሉ ወገን ንጽቀጥ፣ ግና ኸኣ ኣይጸበናን። እንገብሮ ይጠፍኣና፣ ግና ኸኣ ተስፋ ኣይንቐብጽን። ንስጎግ፣ ድርቡያት ግና ኣይኮናን። ይደፍኡና፣ ግናኸ ኣይንጠፍእን ኢና። ህይወት የሱስ ኣብ ስጋና ምእንቲ ክትገሃድ ኩሉ ሳዕ ሞት የሱስ ኣብ ስጋና ንጸውር ኣለና። እንታይ ሂብዎም? ሓይሊ ሂብዎም። ስለዚ ተተጸረፉ፣ ተተዓምጸጹ፣ ተተኣሰሩ፣ ዓላምኦም እንታይ እያ ነይራ? ለካ ብኡ ኩሉ እንዳሓለፍናስ ጥራይ ወንጌል ይሰበኽ። ሓንቲ ነይራቶም፣ ወንጌል ንምስባኽ፣ ነፍሳት ምምንጣል። ስለዚ ብሓይሊ ክትደፍእ ሕጂ እውን እዚ መንፈስ እዚ መመሊስና ኣብ ህይወትና ከነስርሖ፣ ክንጸምኦ፣ ነንመዓልቲ ንእግዚኣብሔር ሓይሉን ገጹን ንዕኡን ድለዩ ይብለና ኣሎ። ነንመዓልትና ክንሕጎስ ባህ ክብለናንሲ ኣንጊህና ገጽካ ንደልዮ ኣለና። ኣንጊሆም ገጾም ኣንጊሆም ሓይሊ እግዚኣብሔር ይቕበሉ ነይሮም። ናይ መወዳእታ መንፈስ ፍርሃት እግዚኣብሔር። መንፈስ ፍርሃት እግዚኣብሔር ከዓ ኣዝዩ ኣገዳሲ እዩ። ምኽንያቱ ከምዚ ብሓይሊ እናሰራሕካ ክትከይድ ከለኻ ኣብ መንጎ ዝፍጠር፣ ኣብ መንጎኻ ምግጫው ክህሉ ይኽእል። ኣብ መንጎ ዝፍጠር፣ ብደገ ብኤክስተርናል ዝመጽእ ነገር ክህሉ ይኽእል። ሰይጣን ከዓ ክትምንጠለሉ ከለኻ ብዙሕ ንመጻወድያ ከጻውደልካ እዩ። ብፍላይ ከዓ ንኣገልገልቲ። ስለዚ ንዑ ነቲ መጻወድያታት ክገጥመካ ዝኽእል፣ ኣብ ልብኻ ክኸብድ ዝኽእል ቂምታ ድበሎ፣ ዋላ እውን፣ ተበዲለ ናይ ምባል ወይ ኣይቀንዓንን ድዩ ወይ ፌይለር ዝተሰሚዑ ንውሽጥኻ ከየብሎ ንናይ እግዚኣብሔር ፍርሃት ክትርኢ፣ ንእግዚኣብሔር ክትፈርሆ ነንመዓልቲ ልብኻ ብቕንዕና ምስኡ መታን ክብል ዝድግፈካ እዩ ማለት እዩ። እዚ ብዛዕባ ፍርሃት እግዚኣብሔር ክሓስብ ከለኹ ሲ ዮሴፍ እዩ ኩሉ ሻዕ ኣብ ልበይ ዝመጽእ። ዮሴፍ ሲ ካብታ ዝኣተወላ መዓልቲ ኣብ ዘፍጥረት 39 እንተ ዳሪኹም ኣብታ እንዳ ጶጢፋር ዝኣተወላ መዓልቲ ሰበይቲ ጶጢፋር ዓይና ኣውደቐትሉ ብለና። ነንመዓልቲ ኸ እንታይ ትገብሮ ነበረት? ከተስሕቶ ትፍትን ነበረት ብለና። ንሱ ግን ዝበላ እንታይ እዩ? ጶጢፋር ኢልዋ፣ "ኣብ ኢደይ ዘይገደፎ ነገር ሲ የለን ብዘይካ ንስኺ ሰበይቱ ስለ ዝኾንኪ። ዝበልዖ እንተዘይኮይኑ ሲ እንታይ ኣለዎ፣ እንታይ ይውንን፣ ኣብ ምንታይ ይቐምጦ ኣይሓተንን እዩ። ሙሉእ ብሙሉእ ንዓይ ሂብኒ እዩ። ከመይ ኢለ እየ ነታ ሓንቲ ስፔር ንዓኺ ሲ ክደፍረኪ?" ኢልዋ። ከመይ ኢለ ኸ እዚ ክፉእ ሓጢኣት ኣብ ቅድሚ መን? ኣብ ቅድሚ ጶጢፋር ኣይበለን፣ ኣብ ቅድሚ መን? መን እዩ ነይሩ ኦዲየንስ ናይ ዮሴፍ? እግዚኣብሔር። ኣብ ቅድሚ እግዚኣብሔር ከምዚ ዝበለ ክፍኣት ከመይ ገይረ ክገብሮ? ነቲ መፈንጠራ ሰጊርዎ። ስለዚ ክትጣፋእ ከለኻ ሰይጣን ይሰድድ እዩ። ፈተውቲ መሲለን ብልሳንካ ዘስሕታ ኣመናዝር ይሰድድ። ኣመንዝራ ይብል ቃል እግዚኣብሔር ኣብ ምሳሌ፣ ክብርቲ ነፍሲ እያ ትሃድን ኢልዋ። እግዚኣብሔር ዝጥምቶም ናፍትን ናፍትን ክበጽሑ ክጎይሉ፣ ክብርቲ ነፍሲ ትሃድን መንፈስ ኣመንዝራ ዘለወን ሰባት ይሰድድ። ካብዚ መን እዩ ዝሕልወካ? መንፈስ እግዚኣብሔር ኣብ ውሽጥኻ፣ መንፈስ እግዚኣብሔር። እዚ ነወዳት ጥራይ ኣይኮነን፣ ዋላ እውን ኣወዳት ንወልድ ከምኡ ዝገብሩ መዓት እዮም። ብፍላይ ከዓ ኣሕዋተይ ከተገልግሉ ቅንኣት ዘለኩም፣ ዋላ እውን ከተገልግሉ ጥራይ ዘይኮነ ከማን ኣብ ናብረኹም ጽፉፍ ናብራ ክትነብሩ በዚ ነገር እዚ መንእሰያት ተጠንቀቑ በጃኹም። ቅድሚ መርዓ ስጋዊ ርክብ ዝሓትት ፈጺሙ ኳሊፋይ ከም ዘይምዃኑ፣ ንእግዚኣብሔር ከም ዘይፈርሕ ምልክት እዩ። So don't give up። ልበይ ብጣዕሚ ይሓዝን ብዙሓት ኣሕዋተይ ብኸምዚ ተሃስያ ክርኢ ከለኹ። ስለዚ ኣመንዝራ ክብርቲ ነፍሲኣ እትሃድን። ፍርሃት እግዚኣብሔር እምበኣር፣ ፍርሃት እግዚኣብሔር ንጥበብ መጀመርያ እዩ ይብለና። ዓያሱ ግና ንጥበብን ትምህርትን ይንዕቆ። ምሳሌ 1:7። ካብ መጻወድያ ሞት ከተምልጥሲ ፍርሃት እግዚኣብሔር ናይ ህይወት ፈልፋሊ። ምሳሌ 14:27። ሃሌሉያ። ምሳሌ 16:6፣ "ብምሕረትን ብሓቅን ስሬት ኣበሳ ይርከብ፣ ሰብ እውን ብፍርሃት እግዚኣብሔር ካብ እከይ ይርሕቕ።" ፍርሃት እግዚኣብሔር እዩ ካብ እከይ ዝርሕቐካ። እንተዘይኮይኑ እቲ ሓደ መሓዛኻ ድዩ ጥውይ ምስ በለ ካልእ ክትገብር ትኽእል ኢኻ። እግዚኣብሔር ከም ዝርእየካ፣ እግዚኣብሔር ናቱ ፍርሃት እንተለካ ግን ካብ ክፉእ ትርሕቕ ማለት እዩ። ኣብ መወዳእታ ብርግጽ ዓስቢ ኣሎ። ምሳሌ 23 ኣብ 17 ክሳብ 18፣ "ብርግጽ ዓስቢ ኣሎ፣ ትጽቢትካ ኸኣ ከንቱ ኣይክኸውንን እሞ፣ ልብኻ ኩሉ ሻዕ ብፍርሃት እግዚኣብሔር ደኣ ይመልኣ እምበር ብሓጢኣተኛታት ኣይትቕን።" ሃሌሉያ። ብርግጽ ዓስቢ ኣሎ፣ ብርግጽ ዓስቢ ኣሎ፣ ዓስቢ ኣሎ። ብርግጽ ዓስቢ ኣሎ፣ ብርግጽ ዓስቢ ኣሎ፣ ዓስቢ ኣሎ። ስለዚ ልበይ ብፍርሃት ኣምላኽ ይመላለስ እምበር ብሓጢኣተኛታት ኣይቀንን። ሃሌሉያ። ልብና ብፍርሃት ኣምላኽ ይመላእ። ኣሜን። ብሓጢኣተኛታት ኣይንቕናዕ። ነገሮም ብነገራት ዝሰልጠሎም። ሃሌሉያ። ከምቲ ዓንተወይ ዝብለና ዝነበራ ፓስተር፣ ነገራቶም ንውሉዶም ሃብቶም ዘብልዎም፣ ዓስቦም ወይ ድማ ርስቶም ኣብዛ ምድሪ ጥራይ ዝኾነ ብኦም ኣይንቕናዕ። You could be፣ ሃሌሉያ፣ ብዙሕ ዘለካ ዘይትመስል ትኽእል ኢኻ። ሰማያዊ ዓስብኻ ግን ልዕሊ ኩሉ እዩ። ስለዚ እስኪ ሃሌሉያ። ስለዚ እዚ መንፈስ እዚ ሒዙ እዩ ናብ መን ዝመጽእ ዘሎ ማለት እዩ? ናብ ሳርዴስ። ስለዚ ነዚ መንፈስ እዚ ክንጸምኦ ይግብኣና እዩ። I don't know፣ ናብታ ጽምኣት ትብል ኣርእስተይ ተኣትየ ክውድኣ ኣይክእልን እየ። ኣብዚኣ ከቋርጽ እየ። ዋላ ኔክስት ታይም ክንቅጽላ። ንጸሊ። ሃሌሉያ። ንተስእ። ሃሌሉያ። ሃሌሉያ። ስለዚ ሃሌሉያ። ሎማዓንቲ እግዚኣብሔር ኣብ ሞትና ክገድፈና ኣይኮነን። ሃሌሉያ። እዚ ጸጋ እዚ ሒዙ ዝመጸ ዘሎ ካብ ድቃስና ከተንስኣና ኢሉ እዩ። ሃሌሉያ። ስለዚ እዚ መንፈስ እዚ እስኪ ንጸውዕ እዩ። ሃሌሉያ። መንፈስ ጥበብ እደልየካ ኣለኹ ካብ ማንም ግዜ ንላዕሊ። መንፈስ ምስትውዓል፣ መንፈስ እግዚኣብሔር እደልየካ ኣለኹ ካብ ማንም ግዜ ንላዕሊ። መንፈስ ፍርሃት እግዚኣብሔር፣ መንፈስ ምኽሪ፣ መንፈስ ሓይሊ። ኦ ክራባ ሻንዳላ ባጋስያ ላባዳባንታ። ሃሌሉያ። ሓደ ነገር ክነግረኩም እደሊ። እዚ ኣብ መወዳእታ ዘመን ዝዝበር ዘሎ እዩ። እዚ ዘመን እዚ እቲ ዳሕረዋይ ዘመን እዩ። ከምቲ ሃሌሉያ ዝተባህለ በቲ ዳሕራይ ዘመን ድማ ሃሌሉያ እግዚኣብሔር ሃሌሉያ እቲ ዳሕረዋይ ዝናብ ከዝንብ እዩ። ናብ መን? ናብ ነፍሲ ወከፍ ተኽሊ፣ ናብ ነፍሲ ወከፍ ነፍሲ ኣፈላላይ ዘይብሉ። ኣሕዋተይ፣ ርእስኹም ኣንኢስኩም ኣይትርኣይዋ። There is no፣ ኣብ ቤት እግዚኣብሔር ኣክቲቭ ዘይኮነ የለን። ኣብ ብሉይ ኪዳን ክንርኢ ከለና ሲ፣ ሃሌሉያ፣ እቲ ብርትዖም ሓደ፣ ሃሌሉያ፣ ናሆም ሓወይ ኣለኻ ዲኻ? ንዓሞም ጸልና ሓንሳብ። ሃሌሉያ። እቲ ብርትዖም 10,000፣ I mean፣ እቲ ዝነኣሰ 10,000 ይሃድን ነበረ። There is no one፣ ሃሌሉያ፣ ኣብ ቤት ኣምላኽ ዘይጠቅም የለን። ሃሌሉያ። ሎማዓንቲ ዋላ እውን ዘይከም ምንም ኮንካ ትረአ፣ ጽባሕ ንግሆ ብዙሕ ፍረ ሒዝካ ትኣቱ ኢኻ። እግዚኣብሔር ዓሻ ዘይጋገየላ መገዲ እዩ ጸዊዕካ ዘሎ። ሃሌሉያ። እስኪ ጽምኣይዎ ነዚ መንፈስ እዚ። ሃሌሉያ። ራባሽ ኣንዳላባ። እዚ ግዜ እዚ ዘመን ጽባሓት እዩ። እቲ ዳሕረዋይ ዝናብ ብሓይሊ ዝዘንበሉ። እዚ ዘመን እዚ ዘመን ጽባሓት እዩ። እቲ ዳሕረዋይ ዝናብ ብሓይሊ ዝዘንበሉ። ይዝነብ፣ ይዝነብ፣ ይዝነብ ብሓይሊ። ይዝነብ፣ ይዝነብ፣ ይዝነብ ብሓይሊ። ልብና እስከ ንኽፈት። ሃሌሉያ። ይዝነብ፣ ይዝነብ፣ ይዝነብ ብሓይሊ። ይዝነብ፣ ይዝነብ፣ ይዝነብ ብሓይሊ። ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። ትርእሲ ማዘን ጎይታ የሱስ ክወጽእ ብኽብሪ። ጎይታ ደልየካ እየ በልዎ። ካብ ምዉት ክትስእ ደሊ ኣለኹ። ሎማዓንቲ ክመናጠል ደሊ ኣለኹ። ከምቲ እቲ ሓይሊ፣ ሃሌሉያ። ራባ ሻላባ ዳባ ራክ ለረዳቦ ራክ ለረዳቦ ሻንዳ ላባጋሳ። ኢሪባ ላባጋ ሻንታ ላባዳ ጋራባ ዲያንቶ ላባርዳ። ሂራባጋ ሶንታ ላባ ዲያና ማጋ ሶላ ባራግ ላባዳ። ኢሬቤጋ ሶላ ባጃንዳ ላባጋ ሶያ ራባጋሻ። ሃሌሉያ፣ ሃሌሉያ፣ ራባጋያና ማንዶዬ ባባ። እዚ ዘመን እዚ ዘመን ጽባሓት እዩ። እቲ ዳሕረዋይ ዝናብ ብሓይሊ ዝዘንበሉ። እዚ ግዜ እዚ ግዜ ጽባሓት እዩ። እቲ ዳሕረዋይ ዝናብ ብሓይሊ ዝዘንበሉ። እዚ ግዜ እዚ ግዜ ጽባሓት እዩ። እቲ ዳሕረዋይ ዝናብ ብሓይሊ ዝዘንበሉ። እዚ ግዜ እዚ ግዜ ጽባሓት እዩ። እቲ እቲ ዳሕረዋይ ዝናብ ብሓይሊ ዝዘንበሉ፣ ይዝነብ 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 ብሓይሊ፣ ይዝነብ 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 ብሓይሊ፣ ይዝነብ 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 ብሓይሊ፣ ይዝነብ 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 ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ኣስዋላ ንዓ። ሃሌሉያ፣ ክንዝምር ኢና። ሃሌሉያ፣ ናይ እግዚኣብሔር መንፈስ እናተጸባበና። ኣሴር ንዓ። ሃሌሉያ፣ ናሆም የለን ምስለኒ። ኤራባሻላባ ጋላባ ዲያንቶላባ ዲያ ካራባሻንዳ። ሃሌሉያ፣ እዚ ዘመን እዚ ዘመን ጽባሓት እዩ። እቲ ዳሕረዋይ ዝናብ ብሓይሊ ዝዘንበሉ። ሃሌሉያ፣ እዚ ግዜ እዚ ግዜ ጽባሓት እዩ። እቲ ዳሕረዋይ ዝናብ ብሓይሊ ዝዘንበሉ። ይዝነብ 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 ብሓይሊ፣ ይዝነብ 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 ብሓይሊ፣ ይዝነብ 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 ብሓይሊ፣ ይዝነብ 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 ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነብ ብሓይሊ። ሃሌሉያ። ሃሌሉያ። ራባላባዳባላባ ሻንዳላባላባላባዳባ ክራባያ ኤሎራክ ለረዳባ ራባዳባ ሻላባዳባ ራክ ለረዳቦ ራክ ለረዳባ ኤራባጋላባዳቦ ራክ ለረዳቦ ራክ ለረዳባዳባ። ሃሌሉያ። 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 ንቀባበሎ። ሃሌሉያ። ዘዕጥቕ መንፈስ፣ ዝልውጥ መንፈስ፣ ዘሻግር መንፈስ፣ ኣሜን። ብሓይሊ እታ መንግስቲ ክትገብር ዝደፍእ መንፈስ። ሄይ ጋላባሳዬ። እዚ ዘመን እዚ ዘመን ጽባሓት እዩ። እቲ ዳሕረዋይ ዝናብ ብሓይሊ ዝዘንበሉ። እዚ ግዜ እዚ ግዜ ጽባሓት እዩ። እቲ ዳሕረዋይ ዝናብ ብሓይሊ ዝዘንበሉ። እዚ ዘመን በልዎ። እዚ ዘመን እዚ ዘመን ጽባሓት እዩ። እቲ ዳሕረዋይ ዝናብ ብሓይሊ ዝዘንበሉ። እዚ ግዜ እዚ ግዜ ጽባሓት እዩ። እቲ ዳሕረዋይ ዝናብ ብሓይሊ ዝዘንበሉ። ይዝነብ፣ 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 ይዝነብ ብሓይሊ። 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 ተጸባበይዎ። ሃሌሉያ። ይዝነብ፣ ንዘምሮ ኩልና። ይዝነብ ብሓይሊ። ይዝነብ፣ ይዝነብ፣ ይዝነብ ብሓይሊ። ይዝነብ፣ ይዝነብ፣ ይዝነብ ብሓይሊ። ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነባ ሓይሊ፣ ይዝነባ ሓይሊ። እስርስ ማዘን ጎይታ የሱስ ክወፅእ ብኽብሪ። ይዝነባ ሓይሊ፣ ይዝነባ ሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነባ ሓይሊ፣ ይዝነባ ሓይሊ፣ ይዝነባ ሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነባ ሓይሊ፣ ይዝነባ ሓይሊ፣ ይዝነባ ሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነባ ሓይሊ፣ ይዝነባ ሓይሊ፣ ይዝነባ ሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነባ ሓይሊ፣ ይዝነባ ሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነባ ሓይሊ፣ ይዝነባ ሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነባ ሓይሊ፣ ይዝነባ ሓይሊ፣ ይዝነባ ሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ኣሜን። ይዝነባ ሓይሊ፣ ይዝነባ ሓይሊ፣ ይዝነባ ሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነባ ሓይሊ፣ ይዝነባ ሓይሊ፣ ይዝነባ ሓይሊ። እቲ ርእሲ ማዘን ጎይታ የሱስ ክወፅእ። ይዝነብ ምልኣት፣ ይዝነብ ምልኣት፣ ይዝነብ ምልኣት፣ ይዝነብ ምልኣት። ነቲ መርዓ ገንሸል ብዘይ መንቅብ ክትዳሎ እታ መርዓት። ይዝነብ ምልኣት፣ ይዝነብ ምልኣት። እቲ መርዓ ገንሸል ብዘይ መንቅብ ክትዳሎ እታ መርዓት። ይዝነብ ምልኣት፣ ይዝነብ ምልኣት። ነቲ መርዓ ገንሸል ብዘይ መንቅብ ክትዳሎ እታ መርዓት። ይዝነብ ምልኣት፣ ይዝነብ ምልኣት፣ ይዝነብ ምልኣት። ነቲ መርዓ ገንሸል ብዘይ መንቅብ ክትዳሎ እታ መርዓት። ይዝነብ ምልኣት፣ ይዝነብ ምልኣት፣ ይዝነብ ምልኣት። ነቲ መርዓ ገንሸል ብዘይ መንቅብ ክትዳሎ እታ መርዓት። ይዝነብ ምልኣት፣ ይዝነብ ምልኣት። ዘምርዎ። እቲ መርዓ ገንሸል ብዘይ መንቅብ ክትዳሎ እታ መርዓት። ይዝነብ ምልኣት፣ ይዝነብ ምልኣት። ነቲ መርዓ ገንሸል ብዘይ መንቅብ ክትዳሎ እታ መርዓት። ይዝነብ ምልኣት፣ ይዝነብ ምልኣት፣ ይዝነብ ምልኣት። ነቲ መርዓ ገንሸል ብዘይ መንቅብ ክትዳሎ እታ መርዓት። ይዝነብ ምልኣት፣ ይዝነብ ምልኣት፣ ይዝነብ ምልኣት። ነቲ መርዓ ገንሸል ብዘይ መንቅብ ትዳሎ እታ መርዓት። ይዝነብ ምልኣት፣ ይዝነብ ምልኣት። ነቲ መርዓ ገንሸል ብዘይ መንቅብ ትዳሎ እታ መርዓት። ይዝነብ ምልኣት፣ ይዝነብ ምልኣት። ነቲ መርዓ ገንሸል ብዘይ መንቅብ ትዳሎ እታ መርዓት። ይዝነብ ምልኣት፣ ይዝነብ ምልኣት፣ ይዝነብ ምልኣት። ነቲ መርዓ ገንሸል ብዘይ መንቅብ ትዳሎ እታ መርዓት። ይዝነብ ምልኣት፣ ይዝነብ ምልኣት፣ ይዝነብ ምልኣት። ነቲ መርዓ ገንሸል ክትዳሎ እታ መርዓት። ንጸባበየካ ኣሎና ናይ እግዚኣብሔር መንፈስ፣ ዘዕጥቕ መንፈስ። ሃሌሉያ። ይዝነብ ሓይሊ፣ እዚ መንፈስ ክብሪ፣ እዚ መንፈስ ጥበብ፣ ይዝነብ ሓይሊ፣ እዚ መንፈስ ማእምሮ፣ ይዝነብ ሓይሊ፣ እዚ መንፈስ ምኽሪ፣ ይዝነብ ሓይሊ፣ እዚ መንፈስ ሓይሊ፣ ይዝነብ ሓይሊ፣ መንፈስ ፍልጠቱ፣ ይዝነብ ሓይሊ፣ እዚ መንፈስ ፍርሃቱ፣ ይዝነብ ሓይሊ፣ ይዝነብ ሓይሊ፣ ይዝነብ። ዝናብ ብሓይሊ፣ ዝናብ ብሓይሊ። እቲ ነታግ ጌታ የሱስ ክወፅእ ብኽብሪ። ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። እቲ መንፈስ ጥበብ ይዝነብ ብሓይሊ። እቲ መንፈስ ኣእምሮ ይዝነብ ብሓይሊ። እቲ መንፈስ ምኽሪ ይዝነብ ብሓይሊ። እቲ መንፈስ ሓይሊ ኦ ይዝነብ ብሓይሊ። እቲ መንፈስ ፍልጠቱ ይዝነብ ብሓይሊ። እቲ መንፈስ ፍርሃቱ ይዝነብ ብሓይሊ። ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። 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 ሃሌሉያ። ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። ተጸባበይዎ። ይዝነብ ታችም ይበልዎ። ሃሌሉያ፣ ሃሌሉያ፣ ሃሌሉያ። ሃላባላባላባሻ። ይዝነብ ብሓይሊ። እቲ መንፈስ ክብሪ ይዝነብ ብሓይሊ። እዳውና ኣልዒልና እቲ መንፈስ ሓይሊ ይዝነብ ብሓይሊ። እቲ መንፈስ ምኽሪ ይዝነብ ብሓይሊ፣ ይዝነብ ብሓይሊ። የትመርታ መንፈስ ይዝነብ ብሓይሊ። ሃሌሉያ፣ ሃሌሉያ፣ ሃሌሉያ። ሬባ ካራባሻም። ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ይዝነብ ብሓይሊ፣ ይዝነብ ብሓይሊ፣ ይዝነብ ብሓይሊ። እቲ ርእሲ ማዘን ጎይታ የሱስ ክወፅእ ብኽብሪ። ሃሌሉያ። ብፒያኖ እንዳተፃወትና፣ ሃሌሉያ፣ ሃሌሉያ። ናይ እግዚኣብሔር መንፈስ ኣብ ማእከልና ኣሎ። ኣሕዋተይ፣ ነዚ መንፈስ ዝተጸባበይዎ። ሃሌሉያ። ኤላማንዶራ ካላባሼ፣ ኤላማንዶራ ኪላባዶራ፣ ኤላባላባላባዳ ቦሬ ክለረደበሽካዳ። ሃሌሉያ፣ ሃሌሉያ። ንደልየካ ኣሎና ናይ እግዚኣብሔር መንፈስ፣ ንጸምኣካ ኣሎና ናይ እግዚኣብሔር መንፈስ። ተድልየና ኢኻ ካብ ማንም ግዜ ንላዕሊ። ኣታ ደቂስካ ዘለኻ ተስእ፣ እግዚኣብሔር ከብርሃልካ እዩ። ኣንታ ከም ሞት ተጸዊዕካ ዘለኻ ተንስእ፣ እግዚኣብሔር ከብርሃልካ እዩ። እግዚኣብሔር ጸጉኡ ሒዙ መጺኡ ኣሎ። እግዚኣብሔር መንፈስ ጥበቡ ሒዙ መጺኡ ኣሎ። እግዚኣብሔር መንፈስ ፍልጠቱ ሒዙ መጺኡ ኣሎ። እግዚኣብሔር መንፈስ ምኽሪ ሒዙ መጺኡ ኣሎ። እግዚኣብሔር መንፈስ ሓይሊ ሒዙ መጺኡ ኣሎ። መንፈስ ፍርሃቱን ፍልጠቱን ሒዙ መጺኡ ኣሎ። ሃሌሉያ። ሄላላላማሶ። ሄላላላላባሴ። ሃሌሉያ፣ ሃሌሉያ። የድልየኒ ዘሳሊ መንፈስ፣ ኣታ ተሳልየኒ፣ ተሳልየኒ ብህድኣት እናመራሕካ ተብጽሓኒ። ሃሌሉያ። ኣይሰግእኔ ገዲፍካኒ ከይትኸይድ ስጉምተይ ክዝሕል ከሎ፣ ኣይሰግእኔ ጠንጢንካኒ ከይትኸይድ ስጉምተይ ከቋርጽ ከሎ። መንፈሱ እዩ ዝሰድድ። ካብ ሞትካ ከተንስኣካ ጠንጢንካ ዝኸይድ ጓሳ ኣይኮነን ዘሎካ። ሞትካ ኢኻ ተቓበር ኣይኮነን ኢሉ ቀቢሩካ ዝኸይድ። ሃሌሉያ። ዘተንስእ፣ ሃሌሉያ። ኣታ ሞት ኢኻ ክብል ከሎ ከተንስኣካ መንፈስ ዝሰድድ ስለ ዘሎ እዩ። ሃሌሉያ። ኣይሰግእኔ ገዲፍካኒ ከይትኸይድ ስጉምተይ ክዝሕል ከሎ፣ ኣይሰግእኔ ጠንጢንካኒ ከይትኸይድ ስጉምተይ ከቋርጽ ከሎ፣ ብህድኣት እናመራሕካ ብዓቕሊ እናተጸበኻ ተሳልየኒ።